መላእክት ዝግዝእዎ ስልጣናት ጎይትነት ኩሉ ዝግዝኦ ጎይታ ንሱ ናብ ክብረ ዓሪጎ መላእክትን ስልጣናትን ጎይትነትን ኩሎም ካይ ይግዝኡለው አምላኽ መስገን ንዑይና خنملخ ናኡ خنصلي ኣብ ቅድሚኡ ልብና خنفسس ኢና ቀሪብና ዘለና አምላኽ መስገን ሃሌሉያ ስለዚህ ሓደ ነገር ከሐስብ ይደል ያለው ሕጅ خنصلي خለና አላ ጳውሎስ ክጽል خሎ ናይቲ ናብቲ ኣብ ሰማይን ኣብ ምድርን ዘሎ ሁሉ ወለደታት ካኡ ዝስመ ካኡ ስም ዝረክብ ይለወሎ አምላኽ መስገን አፍትናይ خالق ቨርዥንስ ክሪኦ خلنا አፍትናይ እንግሊዝኛ ሆነ በኹር ጽፋት ክሪኦ خلنا ኩሉሲ ካኡ ምርካብ ዝረከበ ይብለና አምላኽ መስገን ኣብ ሰማይን ኣብ ምድርን ዘሎ ሁሉ ካኡ እንታይ ዝረከበ ሽም ዝረከበ ካኡ ምርካብ ዝተረከበ ማለት ካኡ ምንጩ እግዚአብሔር ዝኾነ አቦ ብርሃናት ዝኾነ አምላኽ ናይ ብርሃናት ምንጪ ናይ ኩሉ ሰናይ ነገር ናይ ኩሉ ጽቡቕ ነገር ምንጪ አቦ ማለት ኦሪጂን ማለት ምንጪ ማለት ሃሌሉያ ኣብ ቅድሚና ንቀርብ ዘለና አምላኽ መስገን ሃሌሉያ የስ መጽሐፍ ቅዱስ ከነገረና خሎ እቲ ናብ አምላኽ ክመጽ ዘሊ ንሱ ከም ዘሎን ነቶም ናኡ ዝመጽኻ ዓስቢ ከም ዝህቦምን ከአምን ይግባው ብለና አምላኽ መስገን ናብ እግዚአብሔር ክንመጽ خለና በእምነት ኢና እንመጽ ናብ እግዚአብሔር ክንመጽ خለና ኻልነቱ ተረዲና ኢና እንመጽ ናብ እግዚአብሔር ክንመጽ خለና ህላውነቱ አስተውዒልና ኢና እንመጽ ኣብ ህላውነቱ ኢና ንርከብ እግዚአብሔር ይመስገን ሃሌሉያ ታላ በክርስቶስ ምእማንና ቦ በእምንቶ መእታው ዝረኸብና ይሉሎ ሃሌሉያ የስ በእምንቶ መእታው ዝረኸብና ህዝቢና በእምነት ናብትናት ህልውና መእታው ዝረኸብና ህዝቢና ስለዚህ እግዚአብሔር ይመስገን ስለዚህ ነገር ዝና አምላኽ ነመስግን ነው ስለዚህ ነገር ዝና እግዚአብሔር ነዕብዮ ሃሌሉያ ኣብ ቅድሚ ህልውናው ክንከውንሲ አክሰስ ዝሃበና መእታው ዝሃበና ዕድል ዝሃበና ሃሌሉያ ዓቢ አምላኽ የስ ተመስገን ኢላ ክንጀምሪና የስ ክጽልዩ خለኹምሲ ኣብ ሰማይ ትነብር አቦና ኢንሱ አምላኽ መስገን ሃሌሉያ እታ ኣብ ሰማይ ዝነብር አቦና ሳላ በክርስቶስ ኢየሱስ ምህላውና ኣብ ህልውናው ክንርከብ ክኢልና ኢና ንሕና ኣብ ክርስቶስ ኢና ዘለና ክርስቶስ ካብ የማን ግርማ አሎ ሃሌሉያ ንሕና ኣብ ክርስቶስ ተሰዊርና አሎና ስለዚህ እግዚአብሔር ይመስገን አፍናቱ ምህላው ተረኺብና ኣለና እግዚአብሔር ይመስገን ስለዚህ ግሩም ዝኾነ ዕጻ ተመስገን ስለዚህ ግሩም ዝኾነ ዕድሎት ተመስገን ስለዚህ ግሩም ዝኾነ ዝበጽሐና ናትካ ፌቨር ናትካ ሞጎስ ተመስገን ክብለና እግዚአብሔር ይመስገን ሃሌሉያ ኦ ሃሌሉያ ተመስገን አባ ንስምካና ዕብዮለና ንስምካና ባርኾለና ሃሌሉያ ራና ማጋንቶ ረዲ ካናና ማሸደደ ቤጋናና ማሳቱ ራና ማጋንቶ ዕቤትካ መዘና የብሉን አዚኻ ትፍራህ አምላኽ ኢኻ ምንቲ ክፈሮኻስ ይቕሬታ ምሳኻሎ ጽሑፊው አባዬ እንሆ ምሕረትካ መልሽና ክንፈርሃካ መልሽና አኽብሮት ክስማዓና መልሽና እግዚአብሔር አባዬ ናዓኻ ዘለና ጥመታ አዝዩ ክዓዝዝ አዝዩ ክኸብር ዝገብር ይሞ ስለ ምሕረትካ ተመስገን ስለ ምሕረትካ ተመስገን ስለ ለዋሃትካ ተመስገን ለዋሃትካ ካብ ህይወት ይበልጽ ይተዋሂል ጻሒፍሎ ጎይታዬ እንሆ ብለዋሃት ካይና ዘለና ብለዋሃት ካይና ዘለናሞ ስለቲ ለዋሃትካ ተመስገን ስለ ሁሉ ሰናይካ ተመስገን ሃሌሉያ ምሕረትካ ካብ ህይወት ይበልጽ ጽሑፍ አናማ ሶታር ዲራና ማጋና ሞሸደደ ቤጋንቶሳ ሕዋተይ ጸልዩ አጀኹም ጸሎት ማለት ና ፕሮግራም መሰጋገሪ መደብ አይኮነን አምላኽ መስገን ጸሎት ማለት ምስ አምላኽ ኮንካ ተዓየልዩ ኢንጌጅድ ንኹን ምስ አምላኽ ንጸመድ ናይ እግዚአብሔር መንፈስ ምሳና አለ አምላኽ መስገን ምናልባት አቤትኩም ኮንኩም በጸሎት ተሓብሩና ዘለኹም እግዚአብሔር ይመስገን ናይ እግዚአብሔር መንፈስ ምሳኹም አሎ የስ እቲ አባኻትኩም ክነብር ምሳኻትኩም ክነብር አባኻትኩም ሓድሪ ዝተባህለ መንፈስ ጰራቅሊጦስ ንረድኤትና ደገፍና ብትጸዋዕና ያዘበለ ዝመጽእ ሓደ መንፈስ ምሳና ዘሎ መንፈስ አው ምሳኹም አሎ ሃሌሉያ ክደግፈኩም ጸሎት ልብኹም ክነቅድ ናይ እግዚአብሔር ዕቤት ክርዳእኩም ክረአየኩም ናይ እግዚአብሔር ከአልነት ሓሲብኩም ኣብ ቅድሚኡ ክትመጹ ናይ እግዚአብሔር መንፈስ አው ድግፈኩም አሎ ሃሌሉያ አባ ሪማ ማጋናና ሞሴተደለ ቤጋናና ማሸከደለ ቤሌለ ቦስታታርዲያ ንትረድ አምላኽ ሽምካ ይባረኽ ትድግፍ አምላኽ ሽምካ ይባረኽ ተልዕል አምላኽ ሽምካ ይባረኽ ንስኻ ተልዕል ኢኻ ካብ ጎዳ ጉድና ተልዕለና አምላኽ ንስኻ ተመስገን
ካብ ዝወደቕናሉ ጉድጓድ ተልዕለና ንስኻ ኢኻ ጎይታ ጻሕ ካብ ዘለናሉ ሜዳ ተልዕለና ንስኻ ኢኻ ናብ በረኽቲ ትመርሐና ንስኻ ኢኻ ብርሃንካ እናላእኽካ ሓቅኻ እናላእኽካ ናብ መቕደስካ ኣቢልና ክንጥምት ትረድኣና ንስኻ ኢኻ ህልውናኻ ክንጸንሕ ትረድኣና ንስኻ ኢኻ ተመስገን ሃሌሉያ ሃሌሉያ thank you ኣብ ህልውናኻ ክንርከብ ብጸጋ ክንከውን ዝረዳእኻና ንስኻ ኢኻ ብጸጋ ክንከውን ዝረዳእኻና ንስኻ ኢኻ እስኪ ንጸልይ ኣምላኽ መስገን ሃሌሉያ ነፍሲ ወከፍ ሰብ ኣብ ጸሎት ይጸመድ ፕሊዝ ሃሌሉያ ሩባባ ሸከላላ በዳላባ ሳታርዲያ ኢየሱስ ወድያው ኣምላኽ ክርስቶስ ኢየሱስ ወድያው ኣምላኽ በያውነት ካብ መንጎና ስለ ዘለኻ ተመስገን ሎሙን ግብርታትካ ስለ ትገብር ተመስገን ሃሌሉያ ኣቦ ይገብር ኣነ እውን ይገብር ኢልካ ኣለኻ ክሳብ መጨረሻ ዓለም ከኣነ ምሳኻትኩም እየ ዝበልካ ጎይታ ብህልውናኻ ኣብዚ ጉባኤ ስለ ዘለኻ ተመስገን ክልተ ወይ ሰለስተ ብስመይ ተተኣከሞ ብዝልምንዎ ብጽልይዎ ዘበለ እንተ ተሰማምዒልካና ኣለኻ ጎይታ ብህልውናኻ በቲ ተኣምራት ዝገብር ሓይልኻ ብተኣምራት ዝገብር ክብርኻ ኣብ መንጎና ስለ ዘለኻ ተመስገን ሃሌሉያ የስ ህዝቢ ኣምላኽ መጺኡ ከምቲ ዝኣተወ ስለ ዘይወፅእ ተመስገን ህዝቢ ኣምላኽ መጺኡ ካብቲ ዝነበሮ ድኻም ካብቲ ዝነበሮ ስንፍና ተገላጊሉ ስለ ዝወፅእ ተመስገን ናይ መንፈስካ ምትንኻፍ ስለ ዝኸውን ነመስግነካ ኣለና ኣባ ሃሌሉያ ሃሌሉያ ንስምካ ነዕብዮ ኣለና ስምካ ነኽብሮ ኣለና ስለዚ ብሉፅ ዝኾነ ዕፃ ተመስገን ስለዚ ግሩም ዝኾነ ዕፃ ተመስገን ሃሌሉያ ሰናይ ድማ ትገብር ኣለኻ ሕዋተይ ሓደ ነገር ክንሓስብ ደልየ ኣለኹ ኩሉ ግዜ ናብ እግዚኣብሔር ክንመጽእ ከለና ናይ እግዚአብሔር ባህሪ ምፍላጥ ኣዝያ ገዳሲ ኣምላኽ መስገን መጽሓፍ ቅዱስ ክነግረና ከሎ እግዚአብሔር ብርሃን ምዃኑ ኣውኻ ሓንቲ ጸልማት እኳ ከምዘየሎ እታ ካብኡ ሰማዕናያ ንዓኻትኩም ከዓ ነገራ ዘለና መልእኽቲ እዚኣ ተባሂል ተጻሒፉላ ኣምላኽ መስገን ሃሌሉያ እግዚአብሔር ብርሃን እዩ ኣው ጸልማት የለን እግዚአብሔር ብርሃን እዩ ኣው ጸልማት የለን እግዚአብሔር ኣብ ዘለዎ ጸልማት ደው ኣይብልን እዩ ናይ እግዚአብሔር ህልውና ኣብ ዘለዎ ናይ ጸልማት ኣሰራርሓ ክስልጥን ኣይክእልን እዩ የስ ንሱ ብርሃን እዩ ንሱ ሰናይ እዩ ንሱ መሓሪ እዩ ብለውሃት ዝተመልአ ብድንጋፅ ዝተመልአ ኣምላኽ መስገን ሪባ ባጋናና መወሰንተ ለለበለለበ ሻካርድያ we give you glory Lord ስምካ ነዕብዮ ኣለና ስምካ ንባርኾ ኣለና ስለ መንነትካ ነዕብየካ ኣለና እግዚአብሔር ስለቲ ብሉፅ ዝኾነ ዲስቲንክት ዝኾነ ባህሪ ናትካ yes you have a distinctive character Lord you have a distinctive attributes Lord በይንኻ ኻ ልዕል ዝበልካ ኢኻ ከምቲ ሰሎሞን ዝበሎ ጎይታዬ እኖ ከም ርእሲ ኣብ ልዕሊ ኩሉ ነገር ልዕል በልካ ጽሑፍ እዩ ኣብቲ ልዕል ዝበለ ልዕል ትብል ጎይታ ኣብቲ ስልጡን እየ ኢሉ ዝሓስብ እትስልጥን ጎይታ ሃሌሉያ ስምካ ነዕብዮ ኣለና ስምካ ነዕብዮ ኣለና ስምካ ንባርኾ ኣለና ስምካ ንባርኾ ኣለና ሃሌሉያ ማክራባባ ሸደደበደበደበ ሳፕራባ ዲና ማክሮስያ ስምካ ንባርኾ ኣለና ሃሌሉያ ኣብ ቀዳማይ ጢሞቴዎስ ምዕራፍ 2 ከም ዝብል ጽሑፍ ነንበብና እምበኣርከ ስለ ኩሉ ሰብ ብኩሉ ኣምልኾን ምርዛንን ሓዲና ብዘይህውከት ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ ኢሉ ኣምላኽ መስገን እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቅውን ክመጽእ ዝፈቱ እግዚአብሔር መድሓይና ጽቡቕን ቅቡልን እዩ ሃሌሉያ መጽሓፍ ቅዱስና ክነገረና ከሎ ኩሉ ብዓይኒ እንታይ እዩ ዝርዮ ብዓይኒ ነፍሳት እዩ ዝርዮ ብዓይኒ ረብሓ ናይ ወንጌል እዩ ዝርዮ ኣምላኽ መስገን ኣሜን ስለዚ እግዚአብሔር ይባርኽ ብዛዕባ ነገስታት ብዛዕባ መኳንንቲ ብዛዕባ ሰበስልጣናት ብዛዕባ ሽማምንቲ ክንጽልይ ክነግረና ከሎ እንታይ ስለ ዝኾነ እዩ እዚ ሲ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቅውን ክመጽእ ዝፈቱ ኣምላኽ ሲ ቅቡል እዩ ሰናይ ኃይሉ አምላኽ መስገን ስለዚህ እግዚአብሔር ይባርክ እስኪ ክንጽልይና ሓደ ነገር ክንጽልይ ደልያ ኣለኹ ኣብ ፊልጵውን ክዛረበና ከሎ ምዕራፍ 1 እቲ ሕብረትኩም ኢሉ ኣምላኽ መስገን እቲ ሕብረትኩም ንምስፋሕ ወንጌል ይለና ኣሎ እቲ ሕብረትኩም እንታይ ንምግባር ወንጌል ንምስፋሕ ወንጌል ንምብጻሕሲ
أزيو خم تقمن دابلي الظلمات يا أملاخ مسكن محبرنا مصلاينا أبكر مجزابير مقربنا نحد نجريو نتي قويتها زموت اللو علامة أتشوف كن قرب زمدرزي قويتها بحد نجريو لبوز عرف ساما نفسه خري كسقب كايت ما يصحف الله نفسات نبيت እግዚአብሔር بمملاسن ناي قويتها ساما يركب بوها يعرف بوها لبو دس يبلو بحنت تملس نفسي أو سماي عبي حقوس يخوني بلنا مسحب قدس اسكي እግዚአብሔር ይመስገን قويتها دقيتات وانجيل كخفت الله نصلينا ملاح مسكن دقيتات وانجيل كفوت دقي برتع دقي حيال دقي يس حيال دقة تخفيت الليل باولوس برتع دقة تخفيت الليل እግዚአብሔር مسكن እግዚአብሔር دقة تخفت بيسوس كريستوس ياوشب بيسوس كريستوس نفسات كدحنا قويتها نفساتنا منقصة ملسا نفسات نعها خفلتا بيسوس كريستوس ياوشب دقة كفتلنا بشم يسوس كريستوس نصلي علينا يس باولوس فتصيمه for granted وسيدو يفلتني سبات كفوس سبات كدحن سبات كبلو for granted وسيدو يفلتني تصلي لي بني رخل جزء لا تصلت يلينا أملاخ مسكن يبلي باولوس دقة خفت الليل دقة مستخفت الليل نتقال بتبعات كزارب متان كغل حيل خوها بني نغنا خمت أباخاتكم كين وزلوا توانجيل مستنقرة خسلت كقنع متان تصلي لي نعمله يتصلني رسل وانجيل كل جزء خنصلي قبانة حواتي روبا باشاكرا لبارا لبو سير لبيجانا نما ساتارديا ناي وانجيل حيلي أدفانس يقول أبزا ختماتيا ناي وانجيل حيلي أبزنا حبشة كوميونيتي أبزنا حبشة حبرة السب بيسوس كريستوس بلاتريت يقبر دقة يكفت دقة يكفت ما نم زي عطوا دقة يكفت ما نم رزيستي قبره ما نم زي زححله ويس هاي دقة يكفت yes we need your gospel advancement Lord ناي وانجيل كام مبصح ناي وانجيل كام زرقح ندلي علينا نفسات مرحان يخون بيسوس كريستوس yes نحنا نفسات اللوان نبر تزارب دعنبر سقاي تبل زبل أملاح yes كنزارب تبعت كنملا منفسه بيسوس كريستوس قدسان كاب تبعت يملو قدسان كاب تبعت يملو بيسوس كريستوس قدسان كاب حيل يملو وانجيل نمنجار سق زيبل ناي እግዚአብሔር درخيت أوش أب ينبر بكريستوس إيسوس ملبا ملع يس ناي وانجيل عدل ناي وانجيل دق مسرخ أبو قيتا إنه بتبعات كزارو بحيل خزارو قالك هبوم بشم يسوس كريستوس تصلي الله خابا أبا ودخاب يسوس كريستوس ياوس متصلي الله ريبابا شكر لبيل بو ساتار ديانا ما كورا لبلا لبا ساتار ديا حيل خبيل بوسكم كابير سالم أيتوت بالكاملة بشم يسوس كريستوس حيل من باس يخون بيسوس كريستوس سم حيل معداء يخون بكريستوس يسوس سم نايل بملعال يخون وانجيل بحيل النجر أبا نتصلي علينا رمي جندي لا بيجانا نما سوبرو لا بيجانا نما ساتارديا عبيد كان زال عالمي كويته مصحف قدس كزارب كله نسخاتكم سي دقنت بتخاب صلبات ناب زقرم برهانو تصوعكم ما انتي كتنقروا امين there is a reason نحنا ناي منقص كنت تبهينا خنفلت نحنا فلوي حزبي قدوس حزبي طريت أملاخ زغونه حزبي تبعيلنا خنفلت there is a purpose there is a cause مخنيات هاللو أملاخ مسكن نسخان تايو دقنيت تخاب صلمات ناب زقرم برهانو تصوعنا أملاخ كنقر يا أملاخ مسكن دقنيت تخاب صلمات ناب زقرم برهان تصوعنا أملاخ كنقر هاللويا برهان النتنا أو النتنا كعي خسلت متان برهان مخنا أو مخنا خسلت متان أملاخ مسكن أو النتنا متان كين دربي لو بيقول أنا بخان قرب علينا متنا خاف يخون أب حزبها يتنا خاف يخون أب قبائها بالشم يسوع كريستوس كهن النتنا dysfunctional كيكون يسوع كريستوس ياوشم لو بيكنا دق هاي اللعال كنا دق هنا وانجيل كنا تابل بنفسه كفسب يندد ناي وانجيل حالة أنا فقط قوي تاب يسوع كريستوس ياوشم أبل بنفسه كفسب يكتاصل ريبا بعنا ما سوبر بعنا ما شارديا ناي من فس كام تنخاف يخون ويتا
بجزيون بزي جزيون بساعتون بزي ساعتون بأوان بأوان قويتها وانجيل متى نبذ ختمات يا أخوج بشم يسوع كريستوس حدش أجاي النبر حدش حيلي إلا قبلك ريما كان أنا موسى بدي بدي بوشار دياكوسا اسك كوميت نلاقبنا أملاخ مسكن كيدو إلى نالو ده we are commissioned سلاخنا السباتنا commissioned دخلنا سباتنا أملاخ مسكن كيدو سباتنا سباتنا من البات እግዚአብሔር ዕድል ከበና ሁሉም ሰባሲ እዚ ናይ ወንጌል ጎይታና ኢየሱስ ክርስቶስ እዚ ንሞት ድሳዓረ ንወንጌልካ ንብርሃን ንዘይ ምጥፋንካ በወንጌልና ብርሃን ዘውፀ ጎይታ ሃሌሉያ ነዚ ጎይታ ዝኽነ ውጃ አምላኽ መስገን እስኪ ሬባባን ቶሎ ለበጋን ተወስያ ሓንቲ ኦፖርቹኒቲ እኳ ትኹን ሚስ ከይገበርና ክንጥቀመላ ሓንቲ ዕድል እኳ ትኹን ከይተምልጠና የስ አባ በኢየሱስ ክርስቶስ ያውሽ ናይ ሃይማኖት መንፈስ በኢየሱስ ክርስቶስ ስም ይሁዳ ዓለማውነት መንፈስ በሽም ኢየሱስ ክርስቶስ ይሁዳ ነፍሳትና ቤትካ ከይምለሳ የእንቱን ዳዕወረ በኢየሱስ ክርስቶስ ያውሽም يفرس الله عردنا بلا سترونغ زبلا خول بكريستوس ኢየሱስ ስም ይፍረስ يس لومي متان آتينا خنبزبز نتحيالنا أسرو لنا نتشكانا أسرو لنا نتحنسب ماري خنا بيتهم يملسوا زي حدقهم كفو نأسرو لنا بيسوس كريستوس ياوس بكريستوس يسوس ياوس نأسرو لنا ماما دورا لا بالا بوسير دبي بوشاكرديا أبا تمسك أبا نبارك كالونا أبا فاذر أبا زبل منفس ولدنا ذهب كنا أملا أبا نبلا لنا قويت هاي خالود كام سنة خوينم أبا متان كبلخا يس حبرت ناس مسابون مسود يسوع كريستوني نسخاتكم كام سنة حبرت من تخلوكم سي ننقركم نمسكر نقركم على تبعي لكم تصحفه بيسوع كريستوس ياوشم إنه ناي وانجل حيل عبد ختمات ديكلاري خونه ناي وانجل نجر عبد ختمات يتعوجه ناي وانجل نجر بيسوع كريستوس ياوشم عبد ختمات ينجر هاللويا هاللويا أبا تمسك بان اسم كان عبيه لنا يا بيري مسكن هاللويا هاللويا أمان كبرنا أملاح يخون جابير مسكن جابير صلاة سميه كم فقار غيرنا حدا نقر كل من خلنا يسمعنا صحف غير يكلني كم تفقدوا غيرنا حدا نقول أنت لما نايو يسمعنا إيو أملاخ مسكن أمين إتي أعوذ لنا تبعد ما عزيز بلنا نا إجابير كان بولد لينا نصلي بكلمة إجابير كم حسابه بولد اللي بتبعاتنا بكلمة إجابير نقرب مهنياته سلا دم ودي يسوع كريستوس تبعات بمنتو ناون متاو تبعات زرخبنا إلنا الله أملاخ مسكن نبارسي بمنت كبت صدقنا بود بيسوع كريستوس سلام علنا بو نابزلنا يتصقان متاو تبع زرخبنا صحفي نابزلنا يتصقان متاو عد زرخبنا سباتنا اكسس زرخبنا سباتنا تبع زرخبنا سباتنا املاح مسكن هاليلويا ثانك يو لورد هاليلويا ثانك يو لورد ابا تمسكن أبا تمسكن أتصلت تسمع عمله أتصلت تسمع له كل سجانا بخامد سويت واحد صحيح له صلاة تسمع عمله مهان كافلنا بكرم يا خامتنا أبكرم يا خامتنا قطنا ترزي حفر تمسكن ناوز تموتو كله بينسى بارق صحميه قطع من كتو حفرني صحب يسوع كريستوس أبا نبى خامتنا أي حفرنا تمسكن هيوت يبكنا مسترفو
صقا مغيل كنا قويتاي أبيت كا تغيل كنا يس ببرهان كا برهان كن رئيس قبر كنا أملاخ شم كاي بارا ببرهان كا خنم ملالس ردا خنا أملاخ شم كاي بارا أبا هيوت سيب كنا مسترفو صقا أولع صقا أبنا أفسيسكا يس بصدقي متان كنجز أبيوتنا عبي صقا سلا زنبركا تمسكن እግዚአብሔር ይመስገን እስኪ ተመስገን ብለው አምላክ መስገን ጸሎት ሰማዕ አምላክ ሽምካ ይባረክ ስለ ሰማዕካና ተመስገን ብርቱዕ ደገ ሐያል ደገ ስለ ትበና ተመስገን ኢየሱስ ክርስቶስ ስም ኖ ዝኻኳነ ዘበለ ስለ ዝኽፈት ተመስገን ኳሕኩሑ ክፈተልኩም ድለዩ ክትረኽቡ ለምኑ ይዋሃበኩም ድበልካ አምላክ ኢየሱስ ክርስቶስ ስም ደገታት ወንጌል ንኳሕኩሓለና ደገታት ነፍሳት ንኳሕኩሓለና دقتات እግዚአብሔር አቦና ዕድላት ደገታት ንኳሕኩሓለና ስለ ትበና ተመስገን ለዝኸፈትካ ተመስገን ስለ ዝገበርካ ተመስገን እግዚአብሔር ዓቢ አምላክ እግዚአብሔር ስልጡን አምላክ ንባረኸካ ለና እግዚአብሔር መሳል የብልካን ተወዳደር የብልካን እግዚአብሔር ይመስገን ሃሌሉያ ኢየሱስ ጌታዬ ኢየሱስ ክርስቶስ ወደያው አምላክ ምዝ ስልጡን አምላክ ከነዕብየና አምላክ መስገን ለስልጣን አምላክ ሞሳ ክንመልስና ከነመስግነና እግዚአብሔር ይመስገን ነሱ አምላክ ይሁ አብላዓለ አብ ሰማይ አምላክ ይሁ አብ ታሕታ ምድር አምላክ ይሁ አብ ታሕታ ምድር አምላክ ይሁ የስ ብላይኮ የለን ከተመሳሰሉንሲ መሰይና መልክዕ ከተወዳድሩን ይሁም ዘላ አምላክ ከወዳድሮ ይላ አምላክ መስገን አምጽዎም ድብል አምላክ ወራና ማጋናና ሞሰንተ ደለበለለ ቦሻርዲያ ቴንኪሎ ነባረኸካ ለና ተመስገን ብለካ ለና ሃሌሉያ እግዚአብሔር ይመስገን አባ ተመስገን አባ ተባረክ አባ ተባረክ ስለ ሁሉ ሰናይካ ተመስገን ስለ ምሕረትካ ተመስገን እግዚአብሔር አቦ ለሆ በጸጋ በኃይል ክንህሉ አቤትካ ከናአቱ ክንወጽእ እግዚአብሔር አቦ ከነገልግለካ አቤትካ ዕጣን ከናዓጥን ካባኻ ስለ ዝኸለልና ተመስገን لمون እግዚአብሔር አቦ ንስኻ ውሰዶ ሞት ሽታ ነፍሰልካ ለና ሞት መስዋዕት ነቅርበልካ ለና ንስኻ ውሰዶ ደስ ይልካ አሽትቶ ባሕይልካ አሽትቶ ሃሌሉያ እግዚአብሔር ይመስገን ሽት ናምልኾ መንፈስ አቅምና አምላክ መስገን ከናምልኾ ኢና እግዚአብሔር ይባርክ እግዚአብሔር ከነዕብየና أبانكينا نعخدلنا مزينا لنا نعخنا فينا مزينا لنا منفس كنا فينا خسر سرسنا مزينا لنا هاليلويا مسخا مخان سلازت عملنا مسخا مخان سلازت حشنا هاليلويا كنت كنا فينا نعخا هرري لنا مزينا لنا قويتا ريلي ريواشي لنا مسرنا we'll pray for 1 minute نعخدلنا مزينا لنا دابل نعخنا فينا مزينا لنا دابل إرابنا بعين ما يتكم التنافق كمخا نفسينا بخا واملخ تنافق الله إرابنا بعين ما يتنافق ناتا existence optimize لزر زمر كوسي
supplement أيكونن ويكأن توسخ أيكون she needs water to survive إحنا هذا ما منفس كيد لينا بزي منفس كخنبر عين خلينا مسخة مخاني تتحملنا هاليلويا كم تقرب نبعين ما تتنافق نفساتنا نم منفس كنافقا متين الله نبينا هاليلويا مساخة مخاني وزتم عبيت كمخاني وزتم مساخة مخاني هاليلويا مساخة مخاني وزتم عبيت كمخاني وزتم مساخة مخاني عبيت كمخاني زتم مساخة مخاني زتم عبيت كمخاني زتم عبيت كمخاني زتم مساخة مخاني زتم عبيت كمخاني زتم مساخة مخاني زتم عبيت كمخاني زتم عيدلين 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 من بعد بزيني وأخا عيدلين عيدلين
أجابتها بإግዚአብሔር ዝርከብ አሜን ሃሌሉያ ነዚ ግሩም መካር መስፍን ሰላም ሕያዋይ ጓሳ ዝኾነ እግዚአብሔር ከነመስግኖ ኢና ቅድሚ ግን ኣብ ዳዊት 23 ዘሎ መዝሙር ኩላና እንፈልጦ ጥቕሲ እግዚአብሔር ጓሳዬ ዝጎድለኒ የብለይ ኣብ ልሙዕ ሸኻ የውዕለኒ ኣብ ዝዓርፈሉ ማይ ይመርሐኒ ንሱ ንነፍሰይ የህዳ ምንቲ ስሙ ኢሉ ብመገዲ ጽድቂ ይመርሐኒ በትርኻን ምርኩስካን የጸናንዓኒ እሞ ንስኻ ምሳይኻ እሞ ብሩባ ድነመት እኳ እንተኸድኩ ክፉ ኣይክፈርሕኒ ንስኻ ኣብ ቅድሚ ጸላእተይ መዓዲ ትሰርዓለይ ንርእሰይ ብዘይቲ ተለኺዮ ጽውዐይ የንጀር ብባሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘለዓለም ክነብር እየ ኣሜን ሃሌሉያ ሕጂ ድማ ሕያዋይ ጓሳይ ንስኻ ኢኻ ኣብ ዝዓርፈሉ ማይ ትመርሐኒ ኣብ ዝለምዐ ሸኻ ተውዕለኒ በትርኻን ምርኩስካን የሳልያን እንዳበልና ክንዘምር ኢና ሃሌሉያ
أي كزمر الكاي بزي سكفتا يوزحب كعني يوه نستخاي حقوي تحيا بايك تكبر بايك تكبر هي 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 سلازي كم لخكاي بزيك العالم اي بنتي سلام يسوس كما خاص يلين كزمر الكاي كفتا يوزحب كانيو نستخم بقويتا كعلل الكايب زي سكفتا يوزحب كانيو نستخاي بقويتا كزل الكاي كزمر الكا كشبشب الكاي زي سكفتا يوزحب كاني نسخاي خاقويتا هيا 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 بلو هيا هيا وزخونا نقوسينا نملخ زرز سمع زملس هاليلويا هيا وزخونا كزيابي هيا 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 عم نقري هيا عم كنا داتي هيا عبيتي هيا هاليلويا هيا وزخون كزيابي هاليلويا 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 كحنسا كبرها ونزن نقول إلى التاجب شبا زلو هاليلويا هاليلويا آمين يسوس قويتايو كابتم إخلومن وينومن زبز حلم أبليسكا أبلبي حاجوس أمبرك آمين يسوس مسأتو بيتنا حاجوس آتي بيتنا آمين سلام آتيو
عرفت آتيو فوز آتيو أملاخ مسكن على كل خا مدحان آتيو كاب سلماتنا برهان عملتنا كاب موتنا بيوت تساجيرنا هياو قويتا نسون موت سعره هيوتن زيت فانكا بونجل نبرهان لو قويتا بلنا أملاخ مسكن هاللويا إذا قويتا زاب زلو هيوت الله مين إذا قويتا زاب زلو سلام الله إذا قويتا زاب زلو عرفت الله كبرنا أملاخ يكون يسوع حيسكا تقربنا مدحنا الله خاوانكا خنياتي بالكان مقربنا كاملتي تجاجي خالله أمين يسوع قويتاي شاملاخ مسكن اسكي مبان 20 كنواتينا صحاب قدس كنغرنا خلو زروي لدخاتات هابه صدقو زلالم ينبر ገንዘብሲ አምላኽ ይልወሎ መጽሐፍ ቅዱስ ብዝግባ እንደ ሕዳ ተጠቂምና ለኻ ምጽድቅ ተሓይዝ ወሎ አሜን አሜን ደኽሰማ ስለዛ ኣብ ሰማይ መዝገብ ክልወኩም እግዚአብሔር ይመስገን ንዕይ አምላኽ ንቤት አምላኽ ንቅዱሳን ኮታ ነታ አምላኽ ዝብለና ዘበለ ሁሉ ከነካፍል ናይ እግዚአብሔር ሓሳቢ ናይ እግዚአብሔር ምኽሪ ንቅዱሳን ኣብ ጸጎሞም ደው ክንብል ንጽጉማት ኣብ ሽግሮም ጎኖም ደው ክንብል እዚ ናይ እግዚአብሔር ቃል ዝምህረና ነገር እዩ ከነመስግንና አምላኽ መስገን ክንጽልይና ድሕሪው መባን 20 ክነዋጺና ሃሌሉያ ኢየሱስ ጎይታ አሜን ለአምላኽ ዘሎካ ኣኽብሮት ሓደ ካብቲ ትገልጸሉ ሓደ ካብቲ ቀንዲ ትገልጸሉ እንታይ ንጎይታ ኣብ ገንዘብካ ክሸሞ ከለኻ ኢኻ ጎይታ ዝመልከካ ዘሎ ወይስ ገንዘብ እተሪእሉ መንገዲ እንታይ እዩ ንጎይታ ኣብ ገንዘብካ ኣብቲ ናይ አምላኽ ነገር ክሸሞ ከለኻ እዩ አምላኽ ይመስገን አሜን ጎይታ ኖ ኣብ ትሕዝቶና ንሸመካሎና ኣብ ህይወትና ሸምናካ ኢልና ኢና እሞ ብርግጽ እንድሕዳ ኣብ ህይወትና ሸምናካ ኣብ ገንዘብና ክንሸመካ ምንም ከቢድ ነገር ኣይኮነን ያቤር አቦ ስለቲ ህይወት ዝሃብካና ተመስገን ለዛሃብካና ዕረፍቲ ተመስገን ስለዛሃብካና ሁሉ ሰናይ ነገር ነመስግነካ ሎና ያቤር ህይወት ይብካና ምናሕ ዕድመውን ወስኽካልና ያቤር አቦ ነገርና ሁሉ በሰላም ከቢብካዮ ከሊልካና ከም በዋልታ በጸጋ ከሊልካና ያኸሞ ያቤር ከም መርአያ ውሬታ ሎሚ ቤትካ እንመጽኸለና ጎይታዬ ነሆ ዘይጠቅም ገንዘብ ሒዝና እንመጽአለና በሽም ኢየሱስ ክርስቶስ ንስኻ ተቀበልሎ ኢየሱስ ክርስቶስ ማብ ግቦ መዓላኽ ውዕል ንስኻ ረዳ ንስኻ ደግፍ ያቤር አቦ አመንጎና ማንም ሽጉር ተሎ ያቤር አቦ በረኸት ካሎም ይፍሰሰሉ ናትካ ጸጋ ይብዛሐሉ ያቤር አቦ እንሆ ነው ጸብለል ዘበልካና ጸጋ ዝሃብካና ጎደሎ ቶም ጎደሎ ዘሎም ሰዓት ክንምልይ ሞ እግዚአብሔር አቦ ነዚ ክንሓስቡን ክትረዳና በሽም ኢየሱስ ክርስቶስ እጸልያለሁ ንፈስካ መንጎና በኃይል ይማላለስ በክርስቶስ ኢየሱስ ያው ሽም አሜን ሃሌሉያ ኢየሱስ ጎይታዩ ኢየሱስ ትናይ ዘላለም ከውሑና አሜን አው ደውልና ንብርኽ አሜን ዳኽሰማ በዘላ ዓለም ዝመልአ እምነት ንሱ አምላኽ መስገን ኣብ ዳንኤል ኮሚት ብለና በዘላ ዓለም ካታይ ግብራ መልአ ብናቱ ፍቅሪ ብናቱ ኃይል እግዚአብሔር መስገን ንምድሪ ዝመልአ ጎይታ አሎና ኢየሱስ ክርስቶስ ወዲ ያው አምላኽ መዘምራን እግዚአብሔር ይባርክኩም ረሃፍትና ወይ ተባረኪ ጽቦና አምልኾ ግዜ ጸኒሕና አምላኽ መስገን ክብሪ ንአምላኽ ይኹን አሜን መጀመሪያ አጋይሽ ክንቀበልና ሕና
ابنزر ناي مسرت فوسي بيت خرشان نيروبي تبعنا نفلت مالتي احواتكم هنا ምናልባት አጋይሽ እንድሕር ኣለኹም ኮንኩም ኣብ መንጎና ግን ፍርግጽ ኣለኹም ካ ክትላለዩና ኣብ ዘለኹምሞ ደው ክትብሉ ሓደ ሰብሪ ኣለኹ ካልኦት እውን ተለኹም ብድድ በሉሞ ላኽ መስከን ክትላለዩና ሽምኩምን ካበይ ከም ዝመጻኹም ኢና እንደሊ ካልእ ናይ እንደሊና ማለት አይና خفልኒና ናይ ቀዳማይ ርግጫ ናይ ርግጫ አይና خفልኒና እግዚአብሔር ይመስገን ወይ ተባረካ ብሮ ወይ ተባረኪ ካልኦት ኣለና ካልኦት ኣለዉ سمترام أحلفكم مو زبالة كريستوس أو دخان السلامتها سنة النقرب أي تحلفكم إيش إجابة مسكن لازم أملاح مسكن بحفتي كجمرة الشمكن كابي كم مسأخن ريم كاب أسمرة كم يقرنا هنا نقبلها ويتباركي أبي سلام كا بعل بيتها ميكيو أملاخ مسكن أمتي قنيو صبي قنينا أمتي لو ما أنت مالتيو يا ويلكم أي بس أحد يحلف لي أوكي كابي وحديت كابي إثيوبيا كم يجمع أنا نقبله أملاخ مسكن وحديت بتحلوا أي وحزلنا آمين كبرنا أملاح يكون اسكي أدمق قبلنا إبنزر ويلكم جابير مسكن بيت أبوكم يو أمسانا أبزلكم جزء أبزلكم وصنعت تخونكم من أملاح مسكن أبزلكم تأجع ختقلقلو بيت أملاح كفتيو بتي توبنا ناي بروشر كونتاكت بوخ رهوكم هنا مدباتنا وبخت كاتول تخليهم مدباتنا كل جزء سنبت 5 وزلهم ساعات كندا يجمر مدام ناس كنغورني ما ساعات كندا يجمر مدام ناس كنغورني ها كلتا 3 طرا سمعوا له 10 فرقان زبلو ها هو كاريسي انكم مالتي مدامنا 10 فرقان يجمر امين دخ سمع ساعات حدا خان ود اوكي ስለዚህ በሰዓትና خنمص ቤተ ክርስቲያን ተተባበዕ ማለትዩ ካለ ናይ قدام ناي منسيات مدبالو ساعات كلته 5 ساعات 4 تس كونتاكت እንዳገበርኩም እት መደባት ክትካታተሉ ትخليكم مالتيو ناي حاموس ميد ويك سيرفيس አሎና ማለት ልክ ሰዓት 5 ይጀምር ልክ ሰዓት 7 ተኻን ውድእ ማለትዩ ጽቡቅ ዝኾነ ናይ ትምህርት ናይ ጸሎት ግዜና አሎና ሓደ ሰዓት ነጽለ ሓደ ሰዓት ከ ንመሃር ማለትዩ መጽኹም ክትዓጥቁ ቤተክርስቲያን ሰርዓትልኩም ማአዲዩ وينكارج ቤተክርስቲያን ካብ መንጋር ሓሊፋ ወላ ንፈረስታ ይዝባል ማይ ተقربሉ أمنجي كاتستيرها نوي ما يخاط قربول سلسة قريب لكم والله أملاح مسكن معدي كومون عربي كل جزء ناي مشت صلوات هاللونا ماتني حدار صلوات لك عشمون تاني جمر ماتيو لذي أون كل خاتكم تركبوا عدماتكم صلوات ناي منيو ناي دخماتي بجزار سي بعمي نذا نجاري كله خسالته خوارده يخير يزبله إنه مدان إنه فرس أنا خانة أملاخ ريديس دلقنا أملاخ مسكن مهزي أمانقنا خصلي كصلي يلو سله حواتو سله قدسان كصلي خنك أزيو أقداسي مالتي أملاخ مسكن قال توسخي نقول صلوات الله أبز بيت خرشان كل جزء نقولون الله تنا early morning صلوات كأبز خابز الله خم في الله أبرح أقزلنا جام سلزح زلنا أنت متقولوا تابس إحنا خن سلزين نركب بزح جزء خستين خوينا ثم كرب الله خم I really encourage صلوات حيلي بيت خرشان تصل بيت خرشان تسعر آمين تصل بيت خرشان هاي تقبر تسعر سلزا أملاخ مسكن ما تيهم كتصليو أون عدمنا يجيو مالتي مصحاب كنا قرنا خلو المحبري أبز خوح زي كسرتها دقتها سيولكا أي حيلوان يوم لنا له أي كحيلوان يوم نوي لا خم مسكن سلزا يبير بارخ ما تينا خنصلي عدميو كاله متن بحتها لحلف جزون announce كيريونيرا مالتي أملاخ مسكن أتي بايبل سكول مدرب كنجمرو سلزا حسبنا توم زلخ ما بزي ولا كل توار حنص إحنا لكم تحاسبوا ده حنجمروه you don't know ما عاشكم تخودوا مالتي لذا أملاخ مسكن كم زلخ أخوانك حاسب كأخات نبر من قصة أملاخ ندالو خلنا سياب زي مدري خمني نبر كوينا بس مدري نسرحنا عاي كون عندي لو ما خمن خيدنا بقول تاخدنا خان ندالو لذا أمنا يروب تصنح لك زي خا ما حسبه أوكي لذا أملاخ مسكن جزيهم تتقاملوا مالتيو بايبل سكول ما تجيكم تمزجوا توم فورم ده وصلكم ما تجيكم فورم وصلوا
اوكي هراي توم فورم دي وصلكم كابشام كلكم حسيو ግን ኣብ ክስተገርፈልኩም የብለኩም አለ ኣብቲ አሸርስ ክስተገርፈልኩም ኣብ ደገ እቲ ሲዲታት ሽየጠሉ ማለት እዩ ፎርም ደይ ወሰድኩም ወሰዱ ቶም ፎርም ወሰድኩም ካ መሊእኹም ምለስዎ ማለት እዩ ቶም ኮታ ክንመልኦ ኣለና እንደገና ኮታ ምላጥ ራዲ ኮነ ካት ቁጥርኻ ካፕ ካሎ ካውን ክትተርፉ ስለትኽእሉ ተቀዳደሙ ን ክትመሃሩ ማለት እዩ ካል አይ ዶንት ኖ አማን አለው ደሞ ገና አማን ሮያል ትሊፕ የለን ኦኬ بعلت بيتو روت نحافونا أمان كأقول عم تيوم الله مالتي أملاح يمسكن أمين يا كبرنا أملاح يكون حارس سب توسخنا الله مالتي قرب كدلدل إليه أنا وسيق بركم ده حلف يجين ولا عون توسخنا الله كبرنا أملاح يكون يسوع قوي أمين سلة كله زي نقدر هو أملاح سبحات يخونه الزيابير مسكن نبقى على الزيابير كنسجرينا لما عنتي على الزيابير زكافلنا ما قلنا له حونا إنجنير حقوسيو يا ويلكم سلام أملاخ مس كل خاتكم يخون كم يحضركم كم يكن يخون እግዚአብሔር ሰናይ አምላክ መስገን إذا ما علت زي أسبات كن كون زفقد እግዚአብሔር نسي أملاك مسገን ጋርና ካም እንድልሃጽ ነፍስና ውን ካም ሞት ባሊሁ ካብ ማዓልትና ማዓልቲ ካብ ሶሙን ናብ ሶሙን ካብ ወርሕና ወርሒ ካብ ዓመት ናብ ዓመት እናሰጋገረ ዝሕልወና እግዚአብሔር እሱ እግዚአብሔር አምላክካ አነ እግዚአብሔር አምላክካ ታይኮኒ አይታኸስኒ አይድቅስኒ እሱ ሓላዊና አምላክ መስገን كبرنا أملاخنا يكون لو مدما خاك على أملاخ حدا بحبار كينا خن مهارينا ويتاز مهارني أو شتى مهار كوا زلما مدون زلله قال يا زكاف لكم نفس وكف نادما خاني نرأسنا النات أمتنا أبرأسنا الناس توعلنا كنسمع بمحرة أملاخ دما خايل منكم مالتي أبرأسنا أنت نفرد سي أي متخونناني لو على أملاخ كال عند حرفريتك تنكالوت زنوحة تنزبز هذا نبخ خلنا يعني مالتي لومي بمحرة أملاخ كلمناكم نفس وكف سب نرؤسو النات أمته نرؤسو نامر مرق على أملاخ كسمع بمحرة أملاخ لما كم يكبرنا أملاخنا يهون من على أملاخ مخادنا بحساب كنا هنسألينا وكفنا نسألي I don't know قرري قرب سيكون لله نسألينا أملاك مسكن نفس وكفنا نسألي نجزيابهيرن نمنفسون أما أكلنا دلينا أملاك مسكن نجزيابهيرن حيلون دليو أزوتيركم جزء دليو لنا أملاك مسكن بزمران وينكم يلان كزمرات أنيهن جزء كان نحيل خان ندليو لنا إلى أملاك مسكن كان جزء كان نحيل خان ندلل لنا خن بلينا أملاك مسكن نجزء كان نحيل خان ندليو لنا نجزيابهيرن السخازل خايو جبائي فسكا زلوا جبائي እግዚአብሔር ክብርኻ ዘለዎ ጉባኤ እግዚአብሔር አቡ ኃይል له አው እግዚአብሔር ፈውስ له አው መጽነና አለ አቡ እግዚአብሔር መምላስ አለ ኢልና እግዚአብሔር ክንጽዋዕና አምላኽ መስገን ሃሌሉያ ሃሌሉያ ህላውነትካ አገዳስዩ ኣብ ህይወተይ لعلي خليو هاليلويا هلاونتك أقداسيو أبهيوتي لعلي خليو هلاونتك أقداسيو أبهيوتي لليخونيو أبهلاونتك فوسي فوسي علو أبهلاونتك عرفتي
ረፍትያሎ አብህላውነትካ አብህላውነትካ ሰላም አሎ አብህላውነትካ አብህላውነትካ مسمعالو هلاونتك أقداسيو أبهيوتي لعلي خليو هلاونتك أقداسيو أبهيوتي لعلي خليو هاليلويا قال أملاخ كان ببي بود ما خنصلينا أملاخ مسكن بيت صلاة ببيه الناس صلاة مستوعالي صنع كفلتات بيت صلاة فلتاتيو كبر صبقون زبله كله تريت زملء طببኛ ሰብ ብርቱዕዩ አምሮ ዘለዎ ኃይሉ የጽንዕ በአርስ ብጥበብ ተመሪሕ ካተዋጋ ደሃንካ በመብዛሕ መኸርቺ ብለና አምላኽ መስገን አምላኽና እግዚአብሔር ነመስግነካሎና ንስኻ እግዚአብሔር አምላኽ አማልኽቲ ጎይታናይ ጎይቶት ኣብ ልዕሊ ሁሉ ምሉእ መልኪ ስልጣን ዘሎካ ድላይካ ድማ ክትገብር ትኽእል ልዑላዊ አምላኽ ነመስግነካሎና ንስኻ እግዚአብሔር ዓብይ ኢኻ ንስኻ እግዚአብሔር ክቡር ኢኻ ንስኻ እግዚአብሔር ስልጡን ኢኻ አማልኽቲ አህዛብ ሲከንትዮም አዛን ኣለዎም አይሰምዑን ይዕንታ ኣለዎም እግዚአብሔር አይርዩን አፍ ኣለዎም እግዚአብሔር አይዛረቡን እዳው ኣለዎም እግዚአብሔር አይደህሱሱን ንስኻ ግና እግዚአብሔር ይዕንቲ ዝፈጠርካ ትሪ እዛን ዝፈጠርካ እግዚአብሔር ትሰምዕ እግዚአብሔር አፍ ዝፈጠርካ እግዚአብሔር ትዛረብ ኢድ ዝፈጠርካ እግዚአብሔር ትድህስስ ሎሚ ንስኻ እግዚአብሔር በህላውነትካ ማእከልና በኽብር ተመላለስ በኽብር ንስኻ እግዚአብሔር ተመላለስ كل እግዚአብሔር ልዕል ዝበለ ሐሳብ መስፍልጠትካ ዝጻረር ኃይል ጸልማት ምኽራ አጋንንቲ ኩሉ በኢየሱስ ክርስቶስ ያው ስም ዝተወቃኸው ንጽላለሁ ምኽሩ በኢየሱስ ክርስቶስ ያው ስም ይወቃዕ ሐሳቡ በኢየሱስ ክርስቶስ ያው ስም ይወቃዕ ምኽሩ በሽም ኢየሱስ ክርስቶስ ይደንከል እግዚአብሔር ሐሳብ ካግና እግዚአብሔር አማከልና ይሁን ክብር ካግና እግዚአብሔር አማከልና ይሁን እግዚአብሔር መንፈስ ካግና እግዚአብሔር አማከልካ ይሁን እግዚአብሔር ንስኻ በኽብር ተመላለስ فقاتك خمتي أب سماي كمودما أمدري يخون لكم صلي خمس بالكنا እግዚአብሔር ሎሚ ትምሉ ዝኾነ ፍቃትካ እግዚአብሔር ሰማያዊ ፍቃትካ ማእከልና ክኸውን ይጽላለሁ ክብርኻ እግዚአብሔር ማእከልና በክብር ይመላለስ እግዚአብሔር ንባሪያኻ ድማ እግዚአብሔር ንስኻ እግዚአብሔር ትዝበልካኒ መተሐላለፍ ሆይነ እግዚአብሔር ከተሐላለፍ እግዚአብሔር ጸጋኻ አብላዕለይ ከዓዝዝ ይጽላለሁ ቤታይና አምላኽን ሕዋተይ ድማ ነእዛኖም እግዚአብሔር ከተንቀህ كم تمهراي كوينهم እግዚአብሔር كسامعو نفس وكف دما እግዚአብሔር نتزمهرو እግዚአብሔር ዘስተምህሮም ጽቡቕ መንፈስ ካሃብካዮ ንማና ኸድማ ካብ አፎማ ያጉዳልካን كم ተጻሕፈ እግዚአብሔር ሎም እግዚአብሔር ዘስተምህር መንፈስ ካብ ነፍስ ወከፍ ከሆነ ጽላለሁ ማና ኸ እግዚአብሔር ነፍስ ወከፍ ከመገብ ጽልይ በጎይታናን መድኃኒናን በኢየሱስ ክርስቶስ ያውስም አሜን ክብርና አምላኽና ይሁን ደጊመ ኢየሱስ ጎይታዩ ኢየሱስ ጎይታዩ ኣብ ዝጉባኤ እዚ አሜን تي لومي كنما هارو قبل بيزلو قال زعب مثالي 14 كاب 3 حساب 6 زنباب كلكم in fact اب زحلف عمت اب حدارة ጸሎት ዝነበርኩም አዋ ካፊ ለኔረ ሎም ድማ ኻኒ ንጉባኤና ምስቲ ዝቀነየ መንፈስ ናይ ምህናጽ ናይ መሰረት ናይ ምዕራይ መንፈስ مسو አልጊበ ድማ ካንጽ ያይ زحلف አርእስትና ኮሚኔሩምሽ ምስዝ ማሳሰ ናብ ኮምፕሊሽን ግን ከነብጽሒና ገበር ተቃልኩኑ ንርእስኩም እናጠበርኩም ሰማዓት ጥራይትኩም ይብለና አለ አምላኽ እንሰምዕ ጥራይን ተኾይና ኣብ ተግባር እንድሕር ዘይ ንሰግር ኮይና ንርእስና እናጠበርና እንነብር ሰባቲና እንኾን ሕጂ ዝቃል እዚ ምስ በመንፈስ ምሳታትና ከሐብርሞ ምንት እንታ ከገብረና كتاقمنا نفس وكفنا بنفس كينا كنسمعنا أملاخ مسكن أتي صحف كمزي بالبيت سينتاي خون سلات أبابه الناس يلو سلام تايه الناس سلات أبابه الناس سلام استوعالك يسأنع كفلتات بيت دماغ أني سلا فلتأتيو كبر صبغن زبر كل تريت
ዝመልእ ጥበበኛ ሰብ ብርቱዕ እዩ ኣእምሮ ዘለዎስ ከዓ እንታይ ይገብር ሓይሉ የጽንዕ እምበኣርሲ ብጥበብ ተመሪሕካ ተዋጋእ ድሓን ከዓ ብምብዛሕ መኸርቲ እዩ ኣብዚ ጥቕሲ እዚ እንሪኦ እንታይ እዩ 4 ነገራት ኣለዋ እቲ ሓንቲ እንታይ ፍልጠት ካልአይቲ ምስትውዓል ሳልሰይቲ ጥበብ ራብዒይቲ ድማ ከዓ ምኽሪ እዚኣተን ኩለን ተተሓሒዘን ዝኸዳ ነገራት እየን መጀመርያ ትፈልጥ ብድሕሪኡ ነቲ ዝፈለጥካዮ ነገር ተስተውዕሎ ምስ ዝተውዓልካዮ ድማ ከዓ ናብ ጥበብ ትቕይሮ እዚ ኩሉ እዚ ነገራት ክኸውን ከሎ ግን ምኽሪ ዝበሃል ነገር ከኣሎ ምኽሪ እንታይ ክትገብር ክትክእል ኣለካ ክትሰምዕ ትክእል ኣለካ ምክንያቱ እቲ ፈላጥ እቲ ጥበበኛ ንሱ እውን እንታይ የድልዮ ምኽሪ የድልዮ ስለዚ ኩሉ ነገር እንታይ እናኾነ ዝኸይድ እዩ እናተሓሓዘ ዝኸይድ እናተመላለአ ድማ ከዓ ዝኸይድ እዩ ማለት እዩ ዳስ ዋይ ነታ ቤት ክመልኣ ከሎሲ እታ ቤት ብምንታይ ትህነፅ ኢልዋ ብጥበብ እንታይ ትኸውን ትህነፅ ኢልዋ ብምስትውዓል ከዓ ትጸንዕ ዝተሃንፀ ነገር ኢንፋክት ክሪኦ ከለኹስ ደሆል እቲ ናይ ኢንጂነሪንግ ኮንሰፕት ሲ ኣብዚኻ ትረኽቦ መቸም እዚ ዓለም እዚኣ ናታ ዝኾነ ጥበብ ከም ዘይብላ ኩሉ ግዜ መጽሓፍ ቅዱስ እንድሕር መርሚርናዮ ምንጭ ኩሉ ጥበብ እዚ መጽሓፍ እዚ ንዓለም ንፖለቲክስ መምርሒ ዝኸውን መማሓደሪ ዝኸውን ሕጊ ካበይ ዝወፅእ ካብ ቤት ኣምላኽ ዝወፅእ ኣዝዩ ዝጸንዐ ቃል ትንቢት ኣለና ኣምላኽ መስገን ንብዙሕ ነገር እንታይ ክገብር ዝኽእል ከቕንዕ ዝኽእል ክዕሪ ዝኽእል ጥበብ ኣብዝሎ ንመርምሮ I don't know ንኽንደይ ዓመታት ኣንቢበየ ኣለኹ ገለ እንተኢለ maybe from 92 93 ገለ 30 ዓመት ኮይኑ ኣሎ ማለት ድዩ 30 ዓመት ኮይኑ ኣሎ ግን ስቲል ማዕሙቕ ዝኾነ ፍልጠቱ ጥበቡ ብጣዕሚ ብዙሕ ዲፕ እዩ ሎሚ ዘንበብካዮ ጽባሕ ክደግሞ ከለኻ እውን ካልእ ዝኾነ ፍልጠት ካልእ ዝኾነ ጥበብ ይህበካ ስለዚ እግዚኣብሔር ሎሚ ብመንፈሱ ንነፍሲ ወከፍና ክዛረበና እዩ ኣብቲ በቐዳማይ ዝተማሃርናዮ ኣብኡ ድማ ክንሃንፅ ኢና እሞ ኣክሽን ፕላን ኣውፂና ድማ ከዓ ክንከይድ ኢና እንታይ ኢለኩም ሕጊ ካበይ ዝወፅእ ካብ ቤተ ክርስቲያን ይወፅእ ንዓለም ትመሓደረሉ ንዓለም እትዕረየሉ ሕጊ ካብ ቤት ኣምላኽ ዝወፅእ ኣምላኽ ይመስገን ሎሚ ነዚ ሕጊ እዚ ድማ ከዓኒ ኣብዘን ኣብ ንርእስና ተማሂርና ንብዙሓት ድማ ከዓ እንታይ ክንገብረሉ ኢና ንምፍዋስ ምክንያት ክንከውን ኢና ሕጊ ካብ ጽዮን ኢሉ ቃል እግዚኣብሔር ከዓ ካብ ኢየሩሳሌም ክወፅኡ እሞ ብዙሓት ህዝብታት ክኸዱ ንዑናይ ናብ ከረን እግዚኣብሔር ናብ ቤት ኣምላኽ ያዕቆብ ንደይብ ንሱ ጎደናታቱ ክምህረና ብመንገዳቱ ከዓ ክንመላለስ ኢና ድማ ክብሉ እዮም ኢሉ ኣምላኽ ይመስገን ሎሚ ነዚ ኣብዚ ዝተማሃርናዮ ሕጊ ነዚ ኣብዚ ዝተማሃርናዮ ስርዓት እንታይ ክንገብረሉ መጀመርያ ንርእስና ክንነብረሉ እሞ ሽዑ ንዓለም እንታይ ክንገብራ ሕጊ ክንምህራ ንዓለም ስርዓት ክንምህራ ራእይና እንታይ እዩ ዝብል መሰረት ብዙሓት እንታይ ክትገብር ኢኻ ክትዕሪ ክትቀውም ኢኻ ኣይናይ መሰረት ይተበላሽ ዘሎ ከይፈለጥካ ንናይ መሰረት ኢኻ ሞ ክትዕሪ መሰረታት ብዙሕ ዝተፈላሰወ መሰረታት ኣለና ከም ህዝቢ ኣብ ቤተ ክርስቲያን ኣብ ፋሚሊ ኣብ ዝተፈላለየ ዝተበላሸወ መሰረታት ብዙሕ ኣሎ ነዚ መሰረታት እዚ ክንዕሪ እንድሕር ኮይና እንታይ ክንገብሮ ክንክእል ኣለና ክንፈልጦ ክንክእል ኣለና መጀመርያ ምስ ፈለጥናዮ ድማ ከዓ ነስተውዕለሉ ብጥበብ ተመሪሕና ድማ ከዓ እንታይ ንገብሮ ነተግብሮ ኣብዚ ኩሉ ድማ ከዓኒ ምኽሪ እናተቐበልና ድማ ከዓ ንኸይድ ኣምላኽ ይመስገን ምስ እዚ ሰሎሞን ነቲ መጀመርያ ምዕራፉ ክጅምሮ ከሎ ኣብ ምሳሌ ቀዳማይ ምዕራፍ ካብ 2 ክሳብ 6 ዘሎ እንድሕር ርኢናዮ ጥበብን ተግሳጽን ንምፍላጥ ቃላት ፍልጠት እውን ንምስትውዓል ዘለብም ተግሳጽን ጽድቅን ፍርድን ቅንዕናን ንምቕባል ኢሉ ነቶም ገርህታት ሲ ጥበብ ንመንእሰይ ድማ ከዓ ፍልጠትን ጥንቃቐን ንምሃብ እዩ እቲ ጠቢብ ንምሳሌ ቱርጋሜን
زربا طبيبان عميق حساباتهم كاستوعلسي نزي اسماعيل فلطته انت يغبر يوسخ اتلبام كا مخري يطري بمولا نرينا لنامش فلطت مستوعال طبب مخري اتلبامي زبلون اتفلط يون زبل انت يغبر مخري يقبل غزا خنص كله حدا عبي بروجكت خغبر كله امخار له كونسالتانت له كونسالتانت كسمعوا لك افولتي اسل زبلكا سو الكا نغرات تاي تغبرنيها نت تفولتو مسو تماخير كاون ما انت كتغبرو ما انت كتطبقو تاي تغبر مخرج ما خا تقبل تفلالينا اب تفلالينا يمويا كسيات كنهلو خلنا اما خرت زبحالو وي ادفايزرز اما اكلنا له ام نفسو كف زغونه مويا ابيت املاح دما خا از طبب زي ني مجمريا طبب كنغبرلو خنبرلو زلنا ነገር ያምላክ መስከ ባርታ መጀመሪያ እንሪያ ፍልጠትያ ፍልጠት በምንታይ አንረሆባ በትምርቲ ወይ በተሞክሮ ወይ ጊዜ ደማ خا በጊዜ ዝተደለበ ጭብጥታት ፍልጠት ተባሂሉ ይፈላል ጊዜ መምህር ይብል ምሽ አበዛር አርባን አብ ጊዜው እንታይ ትገብሪሃ ትማሃሪሃ ናሐልፎ ዘላሃ ኹነታትና ራኻውን ቡ እንታይ ትገብሪሃ ትማሃሪሃ ስለዚህ ትምርቲ እዚ ባፍልጠት እዚ ነዚ ፍልጠት እዚ ምሳሌ ምሳሌ ቀዳማይ ምዕራፍ ተቅሲ ሸውዓተ እንድሕሪናሲ ፍርሃት እግዚአብሔር ንጥበብ እንታይ አይልዋ መጀመርቲ አይልዋ አያሱ ግና ንጥበብን ምስተውዓል እንታይ ገብሮ ይንዕቆ ኢንፋክት አቲ እንግሊዝኛ ሳይክ ገብራ ሆልነታ ጥበብ በኖሌጅ ገሪ ዘኢራ The fear of the Lord is the beginning of knowledge but fools despise wisdom and instructions ፍልጠት ተመጀመሪያ ጥበብ ዝባል እግዚአብሔር መፍራይ እግዚአብሔር ዘይፈርህ እግዚአብሔር ፍርሃት እግዚአብሔር እንድሕር ዘይብልካ አብዛም አብዛ ዓለም እዚያ እንታይኻ አሻይ ብለካ አላምላ አያስያ ገርማኩም ሲ ብጣዕሚ ዘኽብሮ ነይረ ከምዚ ናይ ሆርን ኦፍ አፍሪካ እዚ ድራውት ኮሎ እዚ ኬንያ ሶማሊያ ገለ ኦል ፖለቲካል ድራውት ዩ ሽዑ ሓደ አቢ አይ ዶንት ኖ አቢዩ አድቫይዘር ሲ መጽዩ ካብ አሜሪካ ይመጽዩ ሕጂ ክሳይ ከገብር ዩ አድቫይስ ከገብር ነቲ ናይ ኤመርጀንሲ ዝነበረ ክሳያት ኮኦርዲኔት ከገብር እንዲሉ ይመጽዩ ሕጂ በቃ ዓርስ ስለዝኾነ ብዛዕሚ ኻ ክሳያት ትገብሮ ሪስፔክት ትገብሮ ገለ ተብሎ ዳር አመጨረሽስ እዚ ሰብዚ ገዩ ገለ መስበሉንስ ከመጠን ትዝቆር ክሳያት ዘበልኮስ ብጣዕሚ ከገርመኩም ሲ ውሽጠይ ንዑይ ኮንኩን ንዕቆዮ እቲ ናብሩ ግን እቲ ህይወቱ ኮምፕሊታይ ገይረ ንዕቆዮ እንታይ ዓይነት ፍልጠት ሕሱር ዝኾነ ፍልጠት ንዓለም መምርሕ ንህባ ቤተ አምላኽ ነቲ ጥበባ ምስተውዓላ ምኽራ ኣብ ማእከላ ምስ ገበረት ያ ግን ንዓለም እንታይ ትገብር እትነግር ببزحات ببستفلالية طبب مستوعل زلوهم كله يخولهم فرات እግዚአብሔር ዘይብሉ ጥበብ ፍርሃት ዘይብሉ ፍርሃት እግዚአብሔር ዘይብሉ ፍልጠት ግና እንታይ እዚ እሽነት እዩ ስለዚህ ሰብ ብምንታይ ዝድሕን ፍልጠት ይዝድሕን እዛ ፍልጠት እዚያ አንተ ወይ ፓስተር የጸልየና ነይሩ ወንጌል እንታ ከገብር ክሰፍሕ ወንጌል ክሰፍሕ ኣብ ማእከልና በዚ ጥበብ እዚ በዚ ምስተውዓል እዚ በዚ ምኽሪ እዚ እንታ ክንገውን ክንገብር ክንክእል ኣለና ክንሰጥም ክንክእል ኣለና بدحريون عالم تاكن جبرة كن نجرة كنفلتا سب هزبيلو أب هوسي ربعي معرف تقصي شديشان دحرينا هزبيسي سأن فلتاتي تفيلوا فلتات سلزا أبيخا أنا دما كهن كي تخونني كأبيكا حقا أملاخ كاسل زرسعك أنا خا أنا دك أخان تخجورومي كرس عمي كابزي بالها ناقزي أبير زرسع ولدو بدحرينا كيهلونا حق እግዚአብሔር ዝረስዐ ወለዶ بدحرينا كيهلونا እግዚአብሔር ካብዝ ነገር ዝባልሃና ምክንያቱ ህዝበይ እንታይ ይሆን ይብሎ ሳን ፍልጠት ይጠፍእ እዚ ፍልጠት እዚ ድማ ከአኒ ካብ እግዚአብሔር ዝኾነ ፍልጠት ዳንበር ፍልጠት ነው ዓለም አይኮን አይኮንኩን ኢለኩም አለሁ ዝኾነ ጥበባት ፍልጠታት ኣብዛ ዓለም እዚ
ኢንፋክት ኸይትኩም ጂኦሎጂ ዲዩ ባዮሎጂ ዲ ገለ ኣብ ኢዮብ ከይትኩም መርአይዎ ጂኦሎጂ ቡክ ትረኽቦ ይኹም ባዮሎጂ ኣብኡ ትረኽቦ ይኹም ብሙሉኡ ፍልጠት ሳይንሲ ኣውሎ ኢንቨስትመንት ገለ መለን ገለ እንተኾይኑ በቃ ቃል ኣምላኽ ስኬትኩም ኣብ መክብቡ መርአይዎ ኣብኡ ትረኽቦ ይኹም ምምሕዳር ሌበር ሎው ናይ ሕጊ ገለ ዲዩ መስርሒ መደብ ጳውሎስ ብጣዕሚ ጽቡቕ ገይሩ እንታይ ገይርዎ ኣሎ ዘርዚርዎ ኣሎ ካበይ እሞ መማሓደሪ ክንደሊ መማሓደሪ ዝወፅእ ካብ መን እዩ ካባና ኣምላኽ መስገን እንድሕነሉ ሰባት ድማ ካብ ሞት ናብ ህይወት ዝሰጋገሩሉ ብምንታይ ብፍልጠት እዩ ከምኡ እንዲና ምሽ ኢየሱስ ክርስቶስ መድኃኒ ምዃኑ ምስ ፈለጥና ተገይርናዮ ተቐቢልናዮ እዚ ፍልጠት እዚ ድማ ከዓ እንታይ ክንገብረሉ ክንነብረሉ ምስ ጀመርና ካባና ዘይወሰድ ኣብ ውሽጥና ካልእ ሰብ እንታይ ዝገብረሉ ዝድነቐሉ እንታይ ይኾይኑ ስለምንታይ ይኸስቕ ኢሉ ዝሕጎስ ዘሎ ከመይ ይኾይኑሉ ዝብል ኢሉሲ እንታይ ክገብሮ ኤክስፕሌን ክሳዕ ዘይገብሮ ኣብ ውሽጥና ሰላም ኣሎ ምክንያቱ ጎይታ ምስ ተቐበልከያሲ ሰላመይ ይህበኩም ሰላመይ ድማ ከዓ ይሓድገልኩም ኢሉ ምሽ ተኣነ ዝህቦ ሰላም ከምቲ ዓለም እትህቦ ሰላም ኣይኮነን ኢሉ ሜቢ ዝኾነት ሴኪሪቲ ዝኾነት ዓይነት ቦታ ምንብል ኣብ ከባቢና ብዙሕ ከይረሓቕና ዋላ በዓል ዱባይ ብጣዕሚ ዝተፈላለዩ ናይ ሴኪሪቲ ገይሮም ሰላም ዘውሓሱ ግን ውሽጡ ግን ሰብ እንታይ የብሉን ሰላም የብሉን ኪዱ ሞ በዓል ጃፓን ገለ ንሞ ኺድዎን በቃ ውሽጦም ግን እንታይ የብሎምን ሰላም የብሎምን ሱሳይድ ሬት ኣበይ በዝሕ ኣብኦም በዝሕ ፎሬስት ኸማን ኣለዎም ከይዶም እንታይ ዝገብርሉ ዝሕነቑሉ ስትረስ እንድሕር ኮይኑ ኸይዱ ኣብኡ እንታይ ይገብር ይሕነቕ ኣየና እዩ ሕጂ እቲ ናይ ደገ ሰላም እቲ ክርስቶስ ብክርስቶስ ዝመፅእ ሰላም እቲ ብክርስቶስ ዝመፅእ ፍልጠት ግና ንዓለም እንታይ ይገብረላ ሰላም የምፅኣላ እንታይ ኢልና እምበኣርሲሲ እምነት ካብ ምንታይ ካብ ምስማዕ ምስማዕ እውን ብቃል ክርስቶስ ስለዚ እንታይና ሰብ ብምንታይ ዝድሕን ብፍልጠት እዩ ዝድሕን እዛ ፍልጠት እዚኣ ድማ ከዓኒ ኣብዘነ ዘለና ይኹን ሓደሽቲ እንደገና ድማ ከዓ ብሜድያ ዝከታተሉና ዘለኹም ኩላትኩም እዛ ፍልጠት እዚኣ እንታይ ትገብር እያ ተድልያ ኣምላኽ መስገን ንምንታይ ክኸውን ክድሕን ምዛ ትጠፍእ ዘላ ዓለም ምእንቲ ዳ ከይትገብር ከይትጠፍእ ካልኣይ ብዘይ ፍልጠት ካብ እግዚኣብሔር ገለ ነገር ክትቀበል ኣይከኣልን ክንቅበል እንድሕር ከይና ካብ እግዚኣብሔር ብምንታይ ኢና ንቕበል ብፍልጠት ኢና ኣብ ምሳሌ 1:28 ክሳብ 30 ዘሎ እንድሕር ኢና ሽዑ ናባይ ክምህለልዮም ይብል ኣነ ግና ኣይክምልሰሎምኒ አንጊሆም ክደልዩኒ ግናኸ ኣይክረኽቡንን እዮም አንጊሆም ታገብሩኒ ክደልዩኒ ግናኸ ኣይክረኽቡንን እዮም አንጊ ካደሊኻስ ግን እንታይ ትገብሮን ኣይትረኽቦን ዋይ ስለምንታይ እንታይ ኢሉ ፍልጠት ስለ ዝጸልኡ ኢሉ ፍርሃት እግዚአብሔር ከዓ ስለ ዘይመረፁ ምኽረይ ከዓ ስለ ዘይፈተው ንኹሉ ሰግሳፀይ ከዓ እንታይ ስለ ዝገበርዎ ስለ ዝነዓቕዎ እዚአን ኢንግሪዲየንትስ እዚአን እንድሕር ዘየሎ ከይድ ትኽእል ኢኻ ክትጎይ ትኽእል ኢኻ ክትፅዕር ትኽእል ኢኻ ዝኾነ ነገር ክትገብር ትኽእል ኢኻ ግን እንታይ ትገብርኒ ኢኻ ኣይትረክብን ኢኻ ስለዚ ካብ እግዚኣብሔር ገለ ነገር ክንቅበል እንድሕር ከይና ፍልጠት ከልወና ኣለዎ እስትውዓል ከልወና ክእል ኣለዎ ጥበብ ከልወና ክእል ኣለዎ ምኽሪ ድማ ከዓ ክንቅበል ክእል ኣለና this message is ንኹልና ኣመንቲ ከምኡ ድማ ከዓ ንኣገልገልቲ ኣገልጋሊ ተባሂሉ ፐርፌክት ማለት ኣይኮነን እንታይ የድልዮ ሓገዝ የድልዮ ጸሎት የድልዮ ደገፍ የድልዮ ትምእማን ድማ ከዓኒ እንታይ ኣለዎ ዕዮ ኣለዎ ጃላ ዝኾነ ሰብ ኣብዚ ማእከልና የብልና ክትፅዋዕ ከለኻ ናይ ኢየሱስ ወታደር ኢኻ ናይ ኢየሱስ ኣምባሳደር ኢኻ ናይ ኢየሱስ ሚኒስተር ኢኻ ኤቭሪባዲ እንታይ ኣለዎ ኣብዚ ቦታ እዚ ደሎ ጎይታ ዝተቐበለ ተራ ኣለዎ ድፃወቶ ተራ ኣለዎ ኣምላኽ መስገን ግናኸ ኣብ ምስትውዓል ዘይሰገረት ፍልጠት እንታይ ትገብር ነፍሕ ምናልባሽ ፍልጠት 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 ኢልና ድማ ከዓ ተነፊሕና ምእንቲ ክስታየት ከይንኸውን ኣላትካ ጌና ክሰግር ኢኻ ብለካ ናበይ ክትሰግር ናብ ምስትውዓል ምክንያቱ ፍልጠት ዘይብሉ ብምስትውዓል ዘይብሉ ፍልጠት እንታይ እዩ ይነፍሓካ ከምኡ ኢሉ ኣብ ቀዳማይ ቆሮንጦስ 8:1 ብዛዕባ ነጣዖታት ዝተሰውአ ግና ኩላትና ፍልጠት ከም ዘሎናስ እንታይ ንገብር ኢና ንፈልጥ ኢና ኢሉ ፍልጠት ግና እንታይ ይገብር ይነፍሕ ፍልጠት ይነፍሕ ፍቅሪ ግና እንታይ ይገብር ይሃንጽ ስለዚ ካብዛ ፍቅሪ ካብዛ ፍልጠት እዚኣ ናብ ምስትውዓል ዘስግረካ
تختقبر كتكل عليك صقا تقبل كتكل عليك نتزفلت كايو انت تقبره انت تستوعله انت لنا اب قدامى يوحنس 4:7 اندحرينا ياسي بمولو مچم بزعبه فقري تزارب يغرمن نيرو اتي نحو زي فكرسي قتال نفسي مشيلو قال قدامى يوحنس قتال نفسي مشيلو حجي قتال نفسي دما خا منغس املاح تا يغبرني اورسني ارسعاني حرب عنتسي سامي نغرنا نيروسي انتي ياتبل زي اسير ريلس اب غريخسي كومودي ياتبل ابتناي غريخ ترغومسي كمزي ياتبل يلوسي حاتيتني يلو مخنياتو السبزي بزي مفقار تاع وين نيرو تتحيزو نيرو مخنياتو كترغوم له خاله تا قتال نفسي خامو እንደገና ካ መንግስት አምላክ ድማ ካ አይትወርስን ይኻ ዝብል ክትልወጥ አይትኸልኒ ቃል አምላክ ጸኒዑ ይዝነብር እተናሐውዜ ፍቅር ንሱ እንታዩ ቀታል ነፍሲ ይልዋ ቀታል ነፍሲ ድማ ኻአኒ መንግስት አምላክ እንታይ ይገብርኒ አይወርስን ስለዚህ ፍቅር እንደሕር ዘይብልካ መንግስት አምላክ አይትወርስን ይኻ ተጋገደ ወላ ቃል አምላክ ይኹም ዝብል ዘፍቅር ዘበለ ሁሉ ካብ አምላክ በተወልደ ይብለና نأملاخ ون تاي غبروي يفلطوي زي فكر جنا نأملاخ تاي غبروني أي فلطوني حجة تفليت إيه اللي خلوا تبلو فلتت انزحر فقر إن زي بالله خينه كاب أملاخ هيكون نموني تملي سكان تاي غبره بس حاف قدوس مرمر هنا نجبر تفهلت كيا كتستوعله مود ما خاني نفي حد ما خان تاكي غبرك هي قتلك وي كي قتلنا تاخن غبر لنا الزينة نتسمعنا يا خنا قلب كنا السوع اللي قبعنا أملاها مسكن نبتها مستوعل ذبل كنسجرنا نبقى تسجرنا فقري هاينا لنا مش مهنياتو تنفيحنا خسيات كينو خون بود ما خاني كينت أفق ترى ما خاني زي بالنام أنت خينو خون نام مستوعل كنسجرنا مستوعل نحاد نجار تاي مقباري مرداي ما تتفلتوسي كم تزقب باقير كان تاي مقبار مردا وي مستوعل كأنها مليسنا هدق ما نخلينا أب يوب إسرائيل شو منتن ترينا تقدمي تنري أن تايو كاب كفو مرحقا نقدس مفلات أنسي وزيت مستوعالي تايله كاب كفو مرحقا نتقدس مفلات وزيت نايم تايو نايم مستوعالي نسب دمايلو أب يوب إسرائيل شو منتن نسب دمايلو إنه فرحات جزء أبيرسي تبابيلو إنه فرحات جزء أبير سنتايو تبابيلو كاب كفو مرحق كا مستوعاليو بله كابي مرحق كاب كفو مرحق تسجرينا زلنا حجي نفلطه أستوعلنا أنت كنجبر نتخم نتخبرسي كاب تحسر أنت فلا خايو أنت تكوني خايلو له كم أفيك تكوني خايلو سلازم نتخبر كاب تحسر النفل يلو أنت كنجبر مستوعل كنركب مخنياتو انتاي بلنا له كاب كفو مرحق انتايو مستوعاليو دما بله ام مثال 19 دما تمساسالهم نري مثال 19 مجمرتا طبب لእግዚአብሔር እንታይ ምግባር ይልዎ مفراح نتقدس مفلات مستوعاليو تقدميتي طبب لእግዚአብሔር እንታይ ምግባርያ مفلات نتقدس مفلات كاني مستوعل يبلنا كلاي مستوعل نبي يسجركا نب تجبار يسجركا وين نب أكشن يدس جركا أنت استوعل كالو نبيك تسجر تغير نب أكشن تسجر أبي يعقوب كنرينا يعقوب سلسته عسرت سلسته ترينا أبي يعقوب سلسته عسرت سلسته طيب لنا أما كلكم سي لبا من استوعلن من يلو نسو بسنايا كايدو غيرو بلوهات طبب غيرون تاي يكبر ግብሩ يرئي أما أكلكم سي لبامن أستوعلن من أنا دحريلنا تدحري أزلنا تاخن جبرينا مالتيو بلوهات طبب غيرو تاي يكبر ግብሩ يرئي ስለዚህ مستوعلنا بيس غركا ناب أكشن يس غركا ብዙሕ ጥቅስታት ኣሎ ግን سلكت جيره سات جيرين زلهو أب مزمور 119 كاب 99 كسا 104 زلهو أنت هنقبرنا خيلنا كنا نببونا خيلنا جن أنت يبل حلفي لنا دحرينا سالات إزازات كاسيلو داويتيو تاي قبركو أمره رخبكو يلو
ስለዚህ ኩሉ መንገዲ ሓሶት እንታይ ገበርኩ ጸላእኩ ሕጂ ሪጀክት ክንገብረሉ ንኽእል ነቲ ኽፉእ ክንፈልይ ነቲ ኽፉእ ካብቲ ጽቡቕ ክንፈልየሉ ንኽእል እንታይ ይገብረናይ ማለት እዩ እቲ እንተቐበልናዮ ፍልጠት እቲ ዝተቐበልናዮ ምስትውዓል ነቲ ኽፉእ እንታይ ይገብረና ካብኡ የርሕቐና የጽላኣና የፈንፍነና ውን ትፍንፍኖ ክትገብሮ ዘይኮነሲ ትፍንፍኖ ምክንያቱ ሪፐል ዝገብር ፍልጠትን ምስትውዓልና ውሽጥና እንታይ ጌርና ኣለና ሒዝና ኣለና ማለት እዩ ኣብቲ እንግሊዝኛስ እንታይ ትብል through your precepts I get understanding therefore I hate every false ways every false ways ኩሉ እንታይ ዝኾነ ጌጋ ዝኾነ ሓሶት ዝኾነ መንገዲ እንታይ ትገብር ትጸልእ ሪፐል ይገብሮ ነፍስኻ ማለት እዩ ምስተን ግዜና ዘሎ ኩለና ኣብ ግዜ ውደአኒ ኢለ ኣዳልየን ዘለኹ ኣታ ሳልሰይታ ክንከይድ ኢና ጥበብ ትብል ማለት እዩ ካብ ምስትውዓል ናበይ ንኸይድ ኣለና ሕጂ ናብ ጥበብ ኣብ ኣክሽን ምክንያቱ ናበይ ገጽካ ክትገይድ ገዛ ትሃንጽ እንተኾይንካሲ ቤት ሳላ ምንታይ ትህነጽ ኢሉ ኣሎ ሳላ ጥበብ ትህነጽ ሳላ ምስትውዓል ድማ ኸ እንታይ ትገብር ትጸንዕ ሳላ ፍልጠትከ ኩሉ ክቡር ዘበለ ነገር እንታይ ትገብር ትመልእ ኢንቴሪየር ናታሲ ብሙሉእ እንታይ ይገብር ማለት እዩ ይመልእ እዛ ገዛ እዚኣሲ ሂላ ኮይናን ኮፍ መበሊኣ ኮፍ ኢላን ገለ ኩሉ ነገራት ተቐሚጡላን ክትሪኣንሲ በበይኑ ምሽ ገዛ ድማ ከዓ ሳሎናን ኩሉ ነገራት ድማ ከዓኒ መብራህቱ ናይ ቲቪኡ ናይ ገለ መሪኡ ገለ ኩሉ ስቑዕ ክብል ከሎ ብሙሉእ ሽዑያ ደስ ትብለካ ምሽ እምበር ኖርማል ስትራክቸር ክስራሕ ከሎ ገዛ ክብል ከሎ ኩሉ ግዜ እንታይ ገብረካዩ የሰልችወካዩ ከመይ ኢኻ ክትከውን ኢኻ ትብል ዝተወደአት ግን ብኽቡር ነገር ምስ መለአት እንታይ ትኸውን ደስ የብለካ ክትዓርፈሉ ደኺምካ መፂኻ ድማ ከዓኒ እንታይ ክትገብረሉ ሪላክስ ክትገብረሉ እትኽእል ይኸውን ማለት እዩ ስለዚ ናበይ ክንሰግር ኢና ሕጂ ናብ ጥበብ ክንሰግር ኢና ጥበብ ብተግባር ዝግለጽ ኮይኑሲ ውፅኢት ናይ ፍልጠትን ናይ ምስትውዓልን እቲ ዝፈለጥካዮ ምስ ዝተውዓልካሉ ናብ ተግባር እንታይ ትገብረሉ ማለት እዩ እትገብረሉ ማለት እዩ አንተ በያን ቢበያን ነይረታ ናይ ያዕቆብ ምሽ ኣብ ማእከልኩምሲ ለባምን ኣስተውዓልንሲ መን ኢሉ ንሱ ብሰናይ ካይዱ ብለውሃት ጥበብ ገይሩ ግብሩ የርኢ ይብለና ብጥበብ ገይሩ እንታይ ይግበር ግብሩ የርኢ ኣብዛ ጥበብ ክንብል ከለና ሕጂ ብዙሕ ጥበብ ኣሎ ሰማያዊ ጥበብን ምድራዊ ዝኾነ ኸ ጥበብ ካሎ ዘሰይም ኣብ ያዕቆብ እዩ تا قداميتي تا طبب انتاي لوالو تا حنتي ثلاثه ديسكريبشن كمان هيبوا مدراويتيا سغاويتيا እንደገና ሰይጣናዊት ያخايلوا አይንተን ጥበብ ሰማይ ዘዓለም ጥበብ ተخفአት ዘለዋ ጥበብሲ ንሳሲ እንታይ አይልዋ ምድራዊት ስጋዊት ሰይጣናዊት ዝኾነ ጥበብ እታ ኻለኢቲ ግና ካበያ ናይ ላዕሊ ጥበብ ሕጂ ዘን ክልተ ዘን ጥበብ እዚአን ክንሪአን ኢና ማይ ናይ ጥበብ ይዝዓይደሎ ኣብ ምድርና ኣይናይ ጥበብ ይዝዓይደሎ ኣብ ቤተ ክርስቲያንና ኣይናይ ጥበብ ይዝዓይ ዘሎ ኣብ ቤትና ተኽንገብር ነስተውዕል ኢና ማለት እዩ ያዕቆብ 3 ካብ 14 ክሳብ 18 ደሎ እንድሕር ሪኢናን ንኽልቲኤን ኣብኡ ክንረኽበን ኢና ማለት እዩ እታ ሓንቲ እንታይ ኢለኩም ተቐዳመይቲ ምድራዊት ስጋዊት ሰይጣናዊት ዝኾነት ሳብ 14 ክሳብ 16 ዘሎ እንድሕር ሪኢናዮ መሪርን ቅንእን ሻራን ኣብ ልብኹም ካብ ዝህልወኩምሲ ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑ ኣይትሓስቡን ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ይግብርን ኣሎ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን ያንበር ካብ ላዕሊ እትወርድ ኣይኮነትን ኢልዋ ኣይንተን ጥበብ ዛ ሰይጣናዊት ዝኾነት ምድራዊት ዝኾነት ስጋዊት ዝኾነት ጥበብ እንታይ ትናታ ውፅኢት ንሳ ሪፍሌክት እትገብሮ ነገር ኣብ ማእከልኩም መሪርን ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑ ኣይትሓስቡን ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓት ኩሉ እኩይን ግብርን ድማ ኸ ኣሎ እዛም ጥበብ እዚኣ ምድራዊትን ስጋዊትን ሰይጣናዊትን ያንበር ካብ ላዕሊ እትወርድ ኣይኮነትን በይናይ ጥበብ ንመላለስ ኣለና እዛ ጥበብ እዚኣ
ወይስ በታ ሰማያዊ ጥበብ? እዛ ምድራዊ ጥበብ እዛ ስጋዊ ጥበብ ወይ ድማ እዛ ሰይጣናዊ ጥበብ ትናታ ሪፍሌክሽን ትናታ ካራክተሪስቲክስ እዚዩ ቅንእለዋ ጽልእለዋ ባእስለዋ ሻራለዋ ንፍልላይ ኣለዋ ከምኡ ተማሂርና ባዳይ ጽልእን ባእስን ካብ ዝህልወኩም ሲ ስጋውያን ዶ ኣይኮንኩም so what أوينا أطاو كنبل we need to go into action كل جزء بحنساب تنبر نحر الله خاين كل جزء الله for every action there is a reaction بلوش زين هاي تايم هاي ساينس حقي حجي إذا reactions زي إذا actions زي friction كمس كفتر نقدني أنت زي كوينو دك إسكال خمارتي كل خال لا تلقى نحر الله خاين كم في فحيلة أبعيون دحر الله خاقن نايقدر انتهى له مفعفح له حجي this is normal كتب له وقت كلا لك but it's abnormality ناتو قن انتهيو كل جزء نعوه كتعريه ونعوه سيات كتب له زيتين نالخخا انتهي ناقبركا كتوسرحو تفتينكا نتحاتي انتهي قبرون أي بلعون شعون تحاتي انتهي قبر كتسأل زخونة سرح يسرح that's why حجي لنفس وكفنا نرأسنا نات أمتنا إذا ما نفسز ما خانيس أوشتنا نأتونا غريست كنكون موني نت أكشن نت رياكشن سدلو أنت خنجبر نابتو بوق زبالة نجر برودكت نخنا مسألو هنسعر مالتي بر إذا نجر زي كم تخلي فلتريت جبر خلي كأتو خلي نو فتسوم عم مدري سقمتنا نحنا ملاقتنا زبل ندحر الله خينو بزي I don't know you don't have a bill أيكوننا مش عم مدري استقمتنا سباتنا نحنا ملاختي كنا انتي نقبر فح جن أبكرة خمسي انتي يكبركم يبلنا على أملاخ صحيح عربكم مخنياتو أبت صحيح معرب إين زين فرزي أنت متى صحيح كعرب كله إين زين أنت متى أمبري ما يبتي مفح في حقه خم سيمبل نجارون كونه خير كوي جن صحيح كعربه كله زين كلنا زيات انتي يكبره متى إجابير لو مخمّا أكلنا نزل نجار زي كوتشو دليل الله أزيو زتصنع قال تنبيت على النايل مش أنا قالي إذا قال زيو in fact I don't know تعال سلازم أتأتني كم بباع in fact بريود ما أخاءات ونا أب كلاي بيتروس كان بيه كلاي بيتروس قدامي معرف تبع 19 أزيو زتصنع قال تنبيت كأ اللون نايلو مدري خسع زوجح كبوب صباحون أبلبهم كسع زوج أتسفرات المات كم زبره مبرهات غيركم أنت أستبهالكم لو سنايت قبر اللهم أنت يتغيركم لو أتسفرات المات كم زبره مبرهات غيركم أنت أستبهالكم لو سنايت قبر اللهم I don't know maybe እግዚአብሔር كم زيب لكم الله كم زيب لك الله كم تخايب لك الله تيلكي maybe تنبيت يزارب الله الزنب بالكم زلخو قال عزيز أنا قال تنبيتيو نزجن تايدليو مدري كسع زوجحيلو كخبز بحكاني قبل بخم كسع كسع النص انتي نقبره نفلطه نستوعله استوعلناون نبتات ياوي تخونه طبب كسع نقلصه انت هنقبر انت استبيلنا له اب سفرات المات تزصلمه ነገርና አው እንታይ ከም ዝገብር ከም ዘብርህ መብራህቲ ጌርና ድማኻ እንተ አስተባሃልና ሉ ሰናይ ንገብራልና ከምኡ ክነስተውዕል ምሕረት አምላኽ ደጊማ ክልምናኩም ያምላኽ መስገን ምክንያቱ ዝምስተውዓል እዚ እንድሕር ኣለና እዚ ነገር እዚ እንታይ ክንገብሮ ኢና ናብ ኣክሽን ክንሰግር ኢና እንታይ ዘክረኒ ሎሲ ናኸትካ ከለኻሲ ከምዚ ሃይ ስኩል ዝከሮምሽ ገሊኡስ ሕቶታትሲ ኖ ሶሉሽን ኢልካ ተሓልፎ ነይሩ ኖ ሶሉሽን قال quadratic equation قالس no solution تبل دحر يونيفرسيتي مساعتنا سي قدامي عمت كالكولاس قالت تمهار مسبل كاس solution كم دلوس تفلت دحر applied science applied mathematics قال ناتمهار كان كيت كلا هاد ما absolute values قالت هاد قال ناتمهار كاساي
اوكي سوليوشن يبلو دبلكايو اب هاي سكول سي او سوليوشن كم زلوا applied science دبال سي تا application ميجي mathematics مسوم سي كسع applied foreign ان مهرنا مس mathematics مغنياتو نامتاي كتقمكا نتي تصرحو سي كتقمكا حجي انت كدلينايو we need to graduate كنعبي خلينايو نفلطو خنستوعللو نتزفلطنا ድማ خاني انت كنغبرو ناب طباب كنقيرو نزي طباب زمستقبلنايو ድማ خا كل غزي ድማ خا انت كندلي مخر ድማ خا كنقبل كدلينايو معناتيو تا طباب تا مدراويت سماويت تا مدراويت سغاويت سيطاناويت زخونه طباب رينا يالنا تا نايل على طباب كنتايا تحتيلنا هنن ببينا تعسى شوعه تعسى شومنته تا نايل على طباب غنايلو قدم نصهتيا دحارون سلاماويت لامتي سمع محرتن صبق زريتن زملأت بزي زريتن بزي قبزنا إياه تاي الوازيا بتانا إلى على طباب جنا قدم انتايا نصهتيا دحارون سلاماويتيا لامتي سمع تسمع مخرخ وهبا خلو تسمع محرتن صبق فرن زملأت بزي زريتن بزي قبزنانيا እግዚአብሔር በዚህ መንፈስ እዚህ ነፍስ ወከፍና ያላብሰና አምላክ መስገን እዚ ነገር እዚ ያላብሰና አምላክ መስገን በዚህ ነገር እዚ እንታይ ነኮን ላበስ አምላክ መስገን በመንፈሱ ክበጽሐና ሞኒ እዚ ካራክተር እዚ አብ ህይወትና እንታይ ክኸውን አፕላይድ ክኸውን አይናይ ጥበብ ሰማያዊ ዝኾነ ጥበብ ምክንያቱ ኢንፋክት ከም ሶኢልና ሽፍና ቢልና እንድሕር ሓሊፍናዮ አይንፍወስን ኢና አብ ትገበኑ ዝኽውል ሲ አይሰልጦን ይሉሽ ትዝናዘዘሉ ግና ከም ኻዛ ሓድጎ ግና እሱ እንታይ ይገብር ምሕረት ይረክብ ሕጂ እዝን ከለካ ሶኢልካ ደሃኔ ኢልካ እንተ ተመላለስካ ጽቡቕ ኣይኮነን ከምዚ ቦታትና እንታይ ይብልዮም ሓባእ ቁስሉሲ ሓባእ ፈውሱ ይብሉም ሕጂ ንቁስልና እንድሕር ሓቢእናዮ ፈውሲ ክንረክብ ኢና ንቁስልና ግን ቆሲለ ኣለኹ ሓሚመ ኣለኹ እንተልና ግን መድሃኒት ክንረኽበሉ ኢና ስለዚ ሎሚ ኣብ ቤተ ክርስቲያን አይነት ጥበብ ያትሰራህ ደላ ተሰማያዊ ጥበብ ወላ ዛ ምድራዊ ጥበብ መخرخ ንቀበላልና ዲና ነዚ እንታይ ንኽንገብር ነቲ ሰማያዊ ዝኾነ ጥበብ ምእንቲ ክነገብር እስከነተግብርሲ ተሰማያዊ ጥበብ ከቦታ ዶነ ህባለና ተህቲሉ ኣብትባል ዓለ ኣብላ ዓለይ ክንመለስ ኢና ሓደ ግን አይሉ ኣብ ያዕቆብ ቀዳማይ ምዕራፍ ጥቕስ 5 ሓደ ኻባኻትኩም ግን አይሉ ጥበብ እንተጎደለቶ ነቲ ከስተሓፈረ ብልግሲ ዝህብ ኣምላኽ እንታይ ይግበሮ ይሎም እሞ እንታይ ክትገብርያ ክትወሃበያ እዛ ጥበብ እዚኣ ዘለለና ዲ ነፍሲ ወከፍና ንደልያ ኢና ምሽ ነፍሲ ወከፍና ንደልያ ኢና እንታይ ንግበር ግን ንለምን በኣ እንታይ ክንገብር ክንዓቢ በኣ ሰላም ክንረክብ በኣ ምሕረት ክንረክብ በኣ እንታይ ክንገብር ንጹህ ዝኾነ ዓይነት ምምልላስ ክንመላለስ ምክንያቱ እንታይ ይብለና ኣሎ ሓደ እኳ ካባኻትኩም ጥበብ እንተጎደለቶ ነቲ ከስተሓፈረ ንሁሉ ብልክስ ዝህብ ኣምላኽ ይለምኖ እሞ እንታይ ክገብሮ ክወሃቦ ስለዚ እግዚኣብሔር ካብ ፍልጠት ናብ ምስተውዓል ናብ ጥበብ እንታይ ጌርና ኣሎ ኣምፂና ኣሎ ኣምላኽ መስገን ሕጂ ናበይ ክንከይድ ኢና ምኽሪ ደሃንሲ በየኒ ዝርከብ ኢሎ ብብዝሕ መኸርቲ ዝርከብ እሞኒ እንታይ ግበር ብጥበብ ተመሪሕካ እንታይ ግበር ተዋጋእ ሕጂ ደሃን ክንረክብ ምኽሪ ክንክተሎ ዝግባእ ዝብርከት ርእይቶ ወይ ሓሳባት እዩ ባይ ደ ወይ ምኽሪ ክትወሃብ ከለኻ ትወይ እዩ ትሰርሕ ትወይ እዩ ትቦ ከለኻ ንሱ እውን ሶኢል ይኮነን ዝቕበል ነቲ ትምኽሪ ዝቕበል ደሎ ኦኬ ከምዚ ተኾነ ደሞኻ ኣይተሓይሽን ኢሉ እውን ነቲ ምኽሪ ዝህብ ዘሎ እንታይ ይገብሮ ምኽሪ ሂቦ እዩ ሕጂ ሓደ ግዜ እውን ምኽሪ ሂበዮ በቃ ኣይሰማዕንን ገለ መለልና እውን እንታይ ከይንገብር ነቲ ምኽርሲ ናተይ ምኽርስ ኣይተተግበረን ኢልካ ምእንቲ እውን ናበይ ከይትንፋሕ ተመሊስካ ድማ ከዓ ናብታ ምድራዊት ጥበብ ምእንቲ ከይትምለስ እንታይ ከድልየና ጥበብ ምኽሪ ኩሉ ግዜ ትወያ ምኽሪ ዝህብ እንታይ ዝኾነ እዩ ዝፈልጥ እዩ ምኽሪ ዝህበካ
I don't know حسيت بالنيرسي بزعبة مسلاتات ناتناسي حساب I don't know قال contradict يوهنا قابل ترجمه كيده سيرش خجبري لفتينا قلنا ساعتها يروحكم كم زي طبعا زبا مخري كاب تتعت بالتعب مخري مسلاسي كاب حما مايكا كاب عماق حجي why is it نت مسلاسي مسحما أتحيزوي ليه I was trying كسات كجبر انتي مسلاسي كاب حما قيلو مايكا كاب عماق okay يا مايكا كاب عمي ويزركب but why is it then نت مسلاسي كاب حما قيلو يرمني راح هذا I don't know it's just contradicting زخنا عينت مسلا كال ون كم زي كاب فاكت نساكو ستايل خيبلا مسجار غيره وسيديا كام مهروسي أمره كذا حاجة أبانا جن by the way consultancy ولا زخنا نجار مخرج سيات زي مقبل بعلي جبري بعلي وس نبزبل نجارات زمز أنا نجارات هلا بخو عينت كاركتريس قال خن ريو خلنا قال مسلاتاتنا ويقال نجار أباهلاتنا قال زت دربيلنا نجارات تاي جبرنا كم مخرج أوتيون نجارات كلش بعلي انت خجبر خيله كوس نبزبل ناس كم مهروسي أمره جاهملناكم زمزو تمهاركم كأنسي سؤالكم عايز مو مناسب العينة سياتون تاي تجبر كم يجرون سيات يترجم الله عبروسه ببوزيتيف ملك آخر آخر له خجن كم مهروسي أمره إلى بدرجة جروسي ده مالتي نتزت مهار كياسي أنت زي استوعي لك هالوسي تاي تجبرنها من ما يتكلمنها ونياتو سبسي بمهارات رأي أنت تجبرون خيلي كمال لا خيلي جن ناب مستوعال جيرو ناب تبى بنتزيس جيرو دماغها حجي بهو متردي أمانة نقول دماغها نيجاتيف ناتو هيبة زوقعت كسلة زخانت حق أني أترجماسي زيو قبل سلازة اللي خيام الله خمس كان سلازي نبيكن كيدنا حجينا مخرخن كيدنا مخرخ اللي لنا لازم مخرخ دماغها أتقبلنا دماغها أنت كن جبرينا كنا تجبرينا that is what I believe مخري بأرسيلو بتقبب تمريحك تواجع دحانك بمبزح مخرتي دحان ويعوت بيني دركب بمبزح مخرتي توم أما خرت بايدوي بزحاتيو أو حدا هاجر بزحاتها ما خرت له political advisors economic advisors agricultural advisors I don't know نبزح advisors له أبستفعل عليه زي أتوم تاي جبرو نخونه يمخرو ولا نبريسيدنت سنتاي جبرو نه presidential advisor له أبغون نخوينه زماخرة كم زت غير كاي صبوا كم زسي أي صبوا نيم يلو بقى فيه نجار analyze غيره تاي ذهب مخرزه حجيك على الأملاك ونسي بمبزح مخرت قبلنا خلصي أما أكل ناسي بزحات أما خرتي الله سلازي أنت حجبر كنت كيكبأنا يمالتي كنسمع أتوم بزحات أما خرتي بمبزح مخرت أنت ما أنت هيجبر يركب حجيك قدامي تخبأ أنه وسدا دحان ويعوت بمبزح مخرتيو أتبليا تا أب إنجليش نتايلون تن victory and safety لو سيات جيروان الله أبانا أبتنا تستينا دحاني لو ترى دحان الله which is نتا safety part توصل مالتيو for by wise guidance you will wage war and in abundance of counselors there is victory لو أبزيا أتخليت خا for by wise counsel you shall make your war and in a multitude of counselors there is safety سلازي دحنتن عندنا عواتن بمن يزركب بمبزح مخرتيو زركب قال مخري أبزي بلو ورن معتن يبزح مخري أبزي بلو أنت يبزح ورن له معتل أبهز كيل شو عت عتران شدشن الحرينا معت أبرئس معت كما تسيلو ورون أبرئس ورخ خوني كاب النبي رأخ دليل جناخي زي رأس هذا على سنتين جات عم يجمع هذا اللامش كاب النبي رأخ دليل بحريه جناخي قبل كله جناخي إله حقي كاب كهن مخرون كاب أراجوت أنت حجبري كتأفي إذا نجارات زي أتعمد راويت بابا تعملوا له إذا نجارات زي بزح تاي خون وري خون
معات يخون أب رأس معات كمت ورون أب رأس ورا خونيو كاب نبي رأخ دليا ميلو شعوت تقولي زي أبي رسنتاي بلا لو تعبز عبازنا جرز سنتاي زبل دلو النابل كاسي انتاي كدلي نبيات كدلي مش ميبي مسنات كا تدليو دسما مع نجر انت خجبروخا خنقروخا إلكا تدليلو كنا خيالو شو أما أكل حقي كاب كهن مخرون كاب أرجوتي كتأفي እግዚአብሔር ካብዝ ነገር እዚ ባላህና እግዚአብሔር ካብዝ ነገር እዚ ባላህና ኣብ ምኽሪ ኣምላኽ ምርሓቕን ንጌጋ ዝኾነ ምኽሪ እንታይ ይገብረካይ የቃልዓካይ ሕጂ ኣብነታት ክንርኢና ብኡ ክውድኤ ምናልባሽ ንሕዳ ኺንኩም ከንኩም እግርኹም ስትሬች ገለ ክትገብሩ ካብ ዘለኹም ሓንሳብ ሓፊልኩም ስትሬች ትገብሩ ትኽእሉ ኢኹም እግርኹም ናብ መወዳእታ ገፀየ ግን ዝኸይድ ኣለኹ ዝደኸመ ስትሬች ክገብር ክእል آمين. كم مخر أملاخ مرحق سي نجيجا زخانة مخريك على عكا. قدامي أبنت ودكتناي أبي سلام كنرينا. أبي سلام كاب أبو داوود مسعلوه. أبكبابي إدم أخلت أم أخرتي إمام. هذا حيتوفل هذا خا حشايز بهالمالتي. داوود أنت يجير زلوا حجي. كاب أبي سلام هديمي زلوا. كاب مسودي مواجاسي سويس زخانة خسياتيو كوديك مواجا له هابتي هاديمو رح يقول له أبزق زي حجي أما آخرت ما تيا مابتي قرب ما يروحس التاريخ أبكالاي سامويل عسرت الشد الشخينا هنريانا خلينا أنا جن حلف إله كتن كيزو خانا نجارات تكبلوا لكم بزيك زي أبكالاي سامويل عسرت الشد عسران سلسلة دحرينا بزيك زي إحتوفيل زمخرز نبرة مخري نقال أملاخ كمت إياق نبريلو كل مخري إحتوفيل زبالة مس داويد كونه مس أبي سلام كم نبري ن حيتوفيل محتاج مالتسي لك كم نجزاء بهير انتهي مقبر متيا كم نجزاء بهيرسي قايدانس كم محتاج كم مركب نيرو ازي مش داويد كم نيرو ندقنا دم خامس أبي سلام كم نيرو perfect زخانة cancel ماتي أبزي جزء جن أبتاتو أبغونه أخال أما خاري حشايز بحال كأهله أب كلاي ساميل عصر شوعته هنا نهرينا حشايك نا أبي سلام يلو حيتوفل بزيك زي إزز مغرم مغري صبوا أيقونني السبزي مسبوه هنا مسؤول كابك زي أبي هرت أي كازمت تاي مغري زنبرو سبينيرو شو حشاين تايلو نا أبي سلام أحش زي حيتوفل حجي بزيك زي إزز مغرم مغري صبوا أيقونني لو شو عبتي 14 دحر وري نار إنيا شو يلو أبي سلام نبذله سب إسرائيل كان مخري حيتوفيلسي مخر حشاي بعال أركي يبلز بلو إجزاء أبيهر نا أبي سلام كفو كم أنت خمس قالوا يلوسي إجزاء أبيهر نتسبق مخري حيتوفيل زرزر تغير نيرو عزيزو نيرو برتز عزوزو نجر تز زماخرو مخري تبق مخري نيرو كيدو هلو بقى دخيمو هلو انتاي كبرو ها تا تزغبران يروس تا تعوت ناتو مخونت نيرا ግን እግዚአብሔር ነዚ መኽርዚ እንታይ ከገብሮ ክብትኖ ክዝርዝሮ ስለ ዝደለየ እንታይ ገይሩ ከምዘይ ይቀበሎ ገይሩ ናይ መን ኢምፕሊመንት ከም ዝግበር ገይሩ ናይ ሕሻይ እግዚአብሔር كم زنا جرات زي كفو كحساب كله عم أكلنا يتخفو زخانة مخري كمكر أجزاء بهير كم زبالة عينة مخرتات عم أكلنا يتوه عم لهم مسكين أنت خجبره كسر زرا جناخه تبوق نجار نخت جبر نتبوق نجار سناي نجار نخت جبر جا أجزاء بهير زي مخرة لك كم قالنا أجزاء بهير كم مسمع غير كذا سمع عينة مخري
እንታ ክንገብር ክንቅበል ግና ኣማኸርቲ ኣማእከልና ኣለዎ ኣዋተይ በዚ መዓልቲ እዚ እንታ ክገብሮም ኩም ደል ነፍስ ወከፍስኩም ስከና ኣሓኩም እየ ዝደል ዘለኹ ኩሉ ሰብ እንታይ ኣለዎ ተራ ኣለዎ I don't know ገሊኣትኩም ሶሻል ኣድቫይዘርስ ኢኹም ብብዙሕ ዝኾነ ዓይነት ምኽሪ ኣብ ማእከልናሲ እንታይ ኣለና ተዋሂብና ኣሎ ነታ ማሕበሩስ እንታይ ገይርዋ ሃበ ዝበለ ኣብ ማእከልና ድማ ነዛ ማሕበር እዚኣ ድማ እንታይ ገይሩ ሂቡ እዩ እንታይ ግን ክንገብርሉ ንጥቕምና ግን ክንጥቀመሉ ሕጂ ሓንቲ ኣብነት ናይ ኣቢኔሰር ኣቤሴሎም ተሪእናዮ ንውድቀት ዝኾነ ምኽሪ እያ ነይራ ናይ ሑሻይ ካልኣይ ኣብነት ምክፍፋል ወይ ዕልዋ እስራኤል ኣብ የሮብዓምን ዝኾነ ነገር እዩ ኣብ ንሱ ኣብ ቀዳማይ ነገስት ካብ 12-13 ተሪእናዮ እቲ ታሪክ ኩላትና ንፈልጦ ኢና ቅድም ድሕሪ ሰሎሞን ሲ ኣቦኻሲ በቃ እንታይ ገይሩልናዩ ኣኸቢዱልና ነይሩ እሞኒ ሕጂ ንስኻ ነዚ ጾር እዚ እንታይ ግበረልና ንዝርዑት እዚ ኣፍኩሰልና እሞ ንሕና እንታይ ክንገብረካ ኢና ንግዛእካ ኢና ኢሎም እዮም ቶም ህዝብና መን መፅኦም ሕጂ እቲ ምኽርቲ ክሳያት ከብሎ ከሎ ግን ክልተ ኣማኸርቲ ነይሮም ኣብዚ ዓበይቲ ኣማኸርቲ ኣለዉ ማዮም ዝሰተዩ መንእሰያት ከዓ ነይሮም እንታይ ዝኾኑ ሓዊ ዝጨኑ ክልተ ኣማኸርቲ ነይሮም ኣብቲ ከባቢ ሕጂ እቲ ምኽሪ ፅቡቕ ተዋሂቦ እዩ ከም ዝበሎም ነዞም ህዝቢ እንድሕር ፅቡቕ ጌርካ ብፅቡቕ ዝኾነ ነገር እንድሕር መሊስካሎም በቃ እንታይ ክገብሩኻዮም ክእዘዙኻዮም ሕጂ ብልዙብ ዝኾነ ነገር ጥራይ እንታይ ግበሮም ቀረቦም ዝብል ምኽሪ ነይሩ በቲ ሓደ ድማ ከዓ እንታወትዮም እዚኣቶም ስእልካ ጥራይ ስእልካ ነዚኦም እንታይ ዝስማዕ ነገር ኣለዎም እዮም ዝብሉ ድማ ከዓኒ ኣማኸርቲ ድማ ከዓ ነይሮም ሕጂ በዚ ከምዚ ኣብ ቀዳማይ ነገስት 12-13 እንድሕር ርኢና ሽዑ ኢሉ እቲ ንጉስ ነቲ እቶም ዓበይቲ ዝመኸርዎ ምኽሪ ሓዲጉ ነቶም ህዝቢ እንታይ ገይሩሎም ኣበርቲዑ መለሰሎም ይብለና ኣበርቲዑ ምስ መለሰሎም ኣብ 12-19 እንድሕር ርኢና በዚ ከምዚ ከዓ እስራኤል ካብ ቤት ዳዊት እንታይ ገይራ ክሳዕ ሎሚ ዓልያ ኣላ 10 ነገድ ክኸይድ ከሎ ዓልዩ ክኸይድ ከሎ ንክልተ ነገድ ጥራይ ክተርፍ ከሎ ንርኢ እግዚኣብሔር ካብ ከምዚ ዝበለ ምኽሪ ይባልሃና ኣምላኽ መስገን ኣብ ምኽሩ ክንውዕል ግና እግዚኣብሔር ይርዳእና ኣብ ዘዳግም 32-28 ክሳብ 29 እንድሕር ርኢና ምኽሪ ዝጠፍኦም ህዝቢዮም ኢሉ እሞ ምስትውዓል የብሎምን ነዚ ከስተውዕልዎ ነቲ ዳሕራዮም ድማ ከሓስቡሲ ለባማት ደኣ እንተዝኾኑ ኢሉ ምኽሪ እንታይ ዝኾኖም ዝጠፍኦም ህዝቢዮም እሞ ምስትውዓል የብሎምን ነዚ ከስተውዕልዎ ነቲ ዳሕራዩ እውን ምእንቲ ከሓስቡሲ ለባማት ደኣ እንተዝኾኑ ኢሉ ናይ መጨረሻ ኣብነት እንሪኦ ፅቡቕ ዝኾነ ኣብነት ዕረፍቲ ዘምፅእ ኣብነት ካብ እግዚኣብሔር ዝኾነ ምኽሪ ኢና ክንርኢ ማለት እዩ በዚ ምኽሪ እዚ ድማ ከዓኒ ናብ ኣክሽን ገፅና ክንከይድ ኢና ናብ ትግባረ ገፅና ክንሰግር ኢና ኣምላኽ መስገን ተን ምኽሪ ክልተ ምኽሪ እየን እቲ ሓንቲ ምኽሪ የትሮ ንሙሴ ተኻልኢቲ ምኽሪ ድማ ከዓኒ ሃዋርያት እቲ ንምምራፅ ዲያቆናት ዝገበርዎ ማለት እዩ እቲ ታሪክ ኣይንብቦኒ ኣብ ገዛ ቤትኩም ተንብቦ ትኽእሉ ኢኹም እቲ ናይ የትሮ ንሙሴ ዘማኸሮ ምኽሪ እንታይ ነይሩ ንሁሎም ናብ መን እዮም ዝመፁ ነይሮም ናብ ሙሴ እዮም ዝመፁ ነይሮም ሙሴ ንሁሎም እንታይ ይገብረሎም ነይሩ ይምልሰሎም ፍርዲ ዘድልዮ ፍርዲ በቃ ፍትሒ ዘድልዮ ፍትሒ ኩሉ ነገራቶም ናቶም እንታይ ይገብር ነይሩ የትሮ ግና ምፅእ ምስ በለ ምስ ራእዮ ዝገብሮ ዘለኻሲ ፅቡቕ ኣይኮነን ንዓኻ እንታይ ክገብረካ እዩ ከድክመካ እዩ ስለዚ ነዚ ህዝቢ እዚ እንታይ ግበረሉ በቃ ሓላቑ ግበረሉ ሓላቓ 50 ሓላቓ 100 ሓላቓ 10 10 ለቃ ሞታ ለቃ ገለና በልካ ብሙሉእ እንታይ ግበረሉ ሽዑ ከምዚ ኣባና እንታይ ኢና ንብሎ መራሒ መስርዕ መራሒ ጋንታ መራሒ ሓይሊ ገለና በልካ ንኩሉ ከካየድ ግበረሉ እሞ ሽዑ እንታይ ክትገብር ኢኻ ትዓርፍ ኢኻ ንስኻ ግን ኣበይ ተድህብ ምስ እግዚኣብሔር ተዛራሪብካ ጥራይ እንታይ ክትገብር ተመሳሰልቲ እየን ምሳና ናይ ግብረ ሃዋርያት
ንሱ ካብ እግዚአብሔር ተቀቢሉ ምኽር እግዚአብሔር ዝኾነ ሓሳብ እግዚአብሔር ዝኾነ ነቲ ህዝብ እንታይ ክገብረሉ ከምፃሉ እቲ ሁሉ ኣብ ማእከሎም ዝግበር ፍርዲ ፍትሒ ዘድልዮ ኩሉ ይግባኝ ገለን ዝበሃል ነገራት ግና ዝፈትሕዎ እንታይ ክግበር ኣሳይን ግበር ታናይ ግብረ ሐዋርያት ግን ከም ብባይ ኣብ ግብረ ሐዋርያት ሻድሻይ ምዕራፍ ካብ 1 ክሳብ 7 እዚ ነገር እዚ እንታይ ይገይሩ እንተልና ኣው ኣብ እስራኤል ዕረፍቲ ይምፅኡ ሙሴ ዓሪፉ ኩሉ ድማ ኸኣኒ ክዓርፍ ከሎ ንርኢ ኣብ ግብረ ሐዋርያት ሻድሻይ ምዕራፍ እንድሕር ርኢና ድማ ኸኣ በዚኣ ክውድኤ ሽዑ ናብ ጸሎት ክንከይድ ኢና ኣምላኽ ይመስገን ግብረ ሐዋርያት ሻድሻይ ምዕራፍ በቲ ቅነቲ ደቀ መዛሙርቲ ምስ በዝሑ ኢሉ እቶም ኣይሁድ ጽርኢ በቲ ምምቃል ምግቢ ዕለት ንመበለታቶም ስለ ዝጎሰይዎን ኣብቶም ዕብራውያን እንታይ ኮኑ ኣጉረምሮም ኢሉ ምጉርምራም ኮይኑ ሽዑ እቶም 12 ንሁሎም ደቀ መዛሙርቲ ኣኪቦም ንሕና ቃል ኣምላኽ ሓዲግናሲ ኣብ ማኣዲ ክነገልግል ዝግባእ ኣይኮነን ስለዚ ኣቱም ኣሕዋትና ኢሉ ካባኻትኩም ብጽቡቕ እተመስከረሎም መንፈስን ጥበብን ዝመልኦም 7 ሰባት ሕረዩ ነዚ ጉዳይ እዚ ኸ እንታይ ንግበሮም ነመዝዞም ኢሉ ንሕና ግና ጸሎትን ኣገልግሎት ዝቃልዝን ኬብ ኮርና ናሓዝ በልዎም እዚ ዘረባ እዚ ሁሉ እቲ ህዝቢ ባሃበሎ ነቲ ንእምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን ንፕሮኪሮስን ንኒቃኖርን ንጢሞንን ንጴርሚናስን ነቲ ፕሮሴሊት ኒቆላዎስ በዓል አንጾኪያን ሓረዩ ኣብ ቅድሚ ሐዋርያት ከዓ ደው ኣበልዎም እናጸለዩውን ኣእዳዎም ኣንበሩሎም ዝገርመኩም እቲ ሪዛልት ሽዑ ኣብ 7 ኢና ንሪኦ ውጽኢት ናቱ ኣብ 7 ንሪኦ ቃል ኣምላኽ ድማ እንታይ ገበረ ተዘርግሐ ቁጥሪ እቶም ደቀ መዛሙርቲ ድማ ኣብ ኢየሩሳሌም ኣዝዩ እናበዝሐ ኸደ ብዙሓት ካብ ካህናት እውን ናብ እምነት ተኣዘዙ እንታይ ምስ ተገብረ ምክፍፋል ናይ ስራሕ ምስ ተገብረ ምክፍፋል ናይ ስራሕ ምስ ተገብረ ንሕና ጸሎትን ቃል ኣምላኽን እንታይ ንግበር ኣይንሕደግ ነዚ ጸሎትን ነዚ ቃል ኣምላኽን ሓዲግና ንሕና ኣብ ምምቃል እንጀራ ክንኣቱ ጽቡቕ ኣይኮነን ካባኻትኩም ግና መንፈስን ጥበብን ዘለዎም እንታይ ግበሩ ሕረዩ እሞ ነዚ ነገር እዚ እንታይ ንግበሮም ነመዝዞም by the way ቤተክርስቲያን is an organization ያኸ ኣካልያ ኣካላዊ ዝኾነ ስራሕት ኣለዋ እንደገና ከዓ ትካልያ ትካላዊ ዝኾነ ድማ ከዓ ኣሰራርሓታት ድማ ከዓ ኣለዋ ሓደ ግዜ እንታይ ንገብር just ንዘዙ ኣብቲ መንፈሳዊ ዝኾነ ነገራት ጥራይ በቃ ሓንሳበት ስጋ በገለን ዘልዕል ሰብ ብሽም ኢየሱስ ኢልካውን እንታይ ትገብረሉ ስጋውነት እዩ ኢልካ ከሳዕ ትወቅዓሉ ዓይነት መንፈሳውነት ቅድሒስካት መመላስ ኣሎ ቤተክርስቲያን ምሽ በተሓደ ድማ ከኣኒ እቲ ኦርጋናይዜሽናል ዓይነት ስራሕ ክሰርሕ ዝደል ድማ ከኣኒ እንታይ ዝገብር እዚ just መንፈሳዊ ጥራይ ክሳይ ትገብሩ በልሓንቲ ገለ ዘይርድኦም ገለምታት ኢልካ ድማ ከዓ ግን ቤተክርስቲያን ዝኽልተ ነገር ዘለዋ ሳን ኦርጋኒዝም እንደገና ድማ ከዓ ኦርጋናይዜሽን ድማ ከዓ እዚ ነገር እዚ ኣብ ቤት ኣምላኽ ክትግበር ክኽእል ኣለዎ እንታይ ንምምጻእ ዕረፍቲ ንምምጻእ ምጉርምራም ዘበለ ኣብ ቤት ኣምላኽ እንታይ ምኽንትኸውን ክጠፍእ እዚ ድማ ከኣኒ እንታይ ኢለለኹ ኩሉ ግዜ ዝትግበር ነገራት እዩ ምክንያቱ ሎሚ ፈዊስካዮ ጽባሕ ንግሆ ኣይመጽእን ኢልካ እንታይ ትገብረሉ ጠጠው ትብለሉ ነገር ኣይኮነን ኩሉ ግዜ እቲ ናይ ኦርጋናይዜሽናል ዝኾነ ዓይነት ስራሕ ኣብ ቤት ኣምላኽ ክህሉ ክኽእል ኣለዎ እዚ ነገር እዚ ምስ ኮነ ነቲ ዘሎ ኣብ ማእከል ዘሎ ምፍልላይ ነቲ ኣብ ማእከል ዘሎ ምጉርምራም ነቲ ኣብ ማእከል ዘሎ ምግምማዕ እንታይ ምስ ገበርካ ምስ ፈወስካዮ ሽዑ ወንጌል ዝሰፍሕ ነቲ ጽበብቲ እቶም ጥበብ ዘለዎም ምስ ተመሰሉ እቶም ዘገልግሉ ድማ ከኣኒ ኣገልግሎቶም እንታይ ምዃኑ ጸሎትን ቃል ኣምላኽን ምስ ሓዙ ታኸውን ድምፂ ኣምላኽ ክሰምዕ ድምፂ የለና ንሕና ብዓለም ኣይንመሓደርን ኢና ድምፂ ካብ ካልእ መፂኡ ዘመሓድረና ነገር ይብልና ኣብ ማእከልና ግን እቲ ቃል ኣምላኽ ጸሎትን ዝገብር ግና እንታይ የምጻልካ ካብ ላዕሊ ዝኾነ ጥበብ ኣምላኽ ዝኾነ ካብ ላዕሊ ዝኾነ መንፈስ ሒዙ ይመጽእ እሞ እንታይ ይገብረካ ጋይድ ይገብረካ ድሕና ብኢንተሊጀንስ ናይ ዓለም ኣይንመሓደርን ኢና
ኢንተሊጀንስ ታያለውም ሕጂ ዓለም ዝመሓደሩሉ ነገር ክርኢሉ ዝኽእሉ ነገራት ክከታተሉሉ ዝኽእሉ ነገራት ጋጀትስ ብዙሕ ኣለዎ ብብዙሕም ዝከታተሉ ብዙሕ ነገራት ይገብሩ ኣሻ ባይ ዘ ወይ ካብቶም ንፈርሆም ዝፍርሁ ኣብ ዝኾነ ኣብ ሃገር እንታይ ኣምተልናስ ናሽናል ሴኩሪቲ ምሽ ሃገራዊ ድሕነት ገለ መለ ዝበሃል ሲ ነዚ ኻምሽ ሲ ዝተፈላለዩ ዓዲ ዝፍርሁ እንታይ ምሰም እንታይ ኣለዎም ኩሉ ነገር ኣለዎም ፍልጠት ኣለዎም ምስተውዓል ኣለዎም ገለ ኣለዎም ብዙሕ ዝጥቀሙሉ ድማ ኸኣኒ ኦርጋንስ ከዓ ስለ ዘለዎም ብኣዳብ ዛዕባ ዛ ገይርያ ደለኹ ዝፈልጥዋ ዶ ኾኑ ኢልካ እንታይ ትገብር ምናዳ እንድሕር ዘይንጽሕካ ትፈርህ ዘይነጻህ ካላ ነገር እንድሕር ኣላ ኮይና ትፈርህ ኣብ ቤት ኣምላኽ ድማ ኸኣኒ ልዕንቲ እግዚኣብሔር ኣብ ላዕሊ ኣለዋ ልዕልቲ ኣሜሪካውያን ኣቐሚጦምሉ ዘለዉ ናቶም ዓይነት መንኮርኮራት ድዩ ዋላ ሳተላይትስ ድዩ ከይዶም ክርኢሉ ክምርምሩሉ ዝኽእሉ ነገር ልዕንቲ እግዚኣብሔር ኣበየን ኣብ ላዕሊ ኣብ ሰማያት ኣለዋ ንሳን ናብ ሜን ናብ ጻድቃኔን ናብ ጸሎቶሜን እንታይ ይገብራ ይርያ መላእኽቲ እግዚኣብሔር ኣብ ዙርያቶም ዝፈርህዎ ይሰፍር ይሕልዎም የናግፎም ከዓ እዚ መንፈስ እዚ ኣብ ማእከልና ኣሎ እዚ ግን ብመን እዩ ዝነቓቓሕ እንድሕር ኢልና በየን እዩ በቲ ኩሉ ግዜ ብጸሎትን ጾምን ብቃል ኣምላኽን እንታይ ዝገብር ኣብ ቅድሚ ኣምላኽ ዝቐርብ ጥራይ ዝኸውን እዚ ነገር እዚ ክኸውን እንተኮይኑ ድማ ኸኣኒ ሳቶም ንዕኡ ጥራይ ክገብሩ እንተኮይኖም ድማ ከዓ ክንዕርፍ ድማ ከዓ ካልእ ክፍሊ ድማ ከዓ ክህሉ ክኽእል ኣሎ ኦርጋናይዜሽናል ስራሕ ዝሰርሕ ድማ ከዓ ኣብ ማእከልካ ክህሉ ክኽእል ኣለዎ ሽዑ ኩሉ ነገር እንታይ ይኸውን ይዓርፍ ልብቶም ኣሕዛብ እቶም ሃዋርያት ሲ እቶም ምእመናን ኩሉ ይዓሪፉ ሽዑ ወንጌል ድማ ከዓ እንታይ ገበረ ሰፍሐ ኣምላኽ ቃል ኣምላኽ ድማ ከዓ ተዘርግሐ ቁጥሪ እቶም ደቀ መዛሙርቲ ከዓ ኣብ ኢየሩሳሌም ኣዝዩ እናበዝሐ ኸደ ካብ ካህናት እውን ነተኣዘዙ ኣይነት እዮም እቶም ተጻረርቲ ነቲ ምእመን ደሎ ሜቢቲ ኣማኒ ዘሎ ብካልእ ዘሎ ናብ ምእማን ንኽተምጽኦ ሜቢ ቀሊል ክኸውን ይኽእል ኾን ነቶም እንፈልጥ ኢና ዝብሉ ካህናት ግን እንታይ ገይሮም ንእምነት ዘእዝዝ ሓይሊ ካበይ ወፂኡ ካብ ቤት ኣምላኽ ወፂኡ እንታይ ምስ ኮነ እዚ ነገር እዚ ምስ ተገብረ እቲ ትፈልጦ ፍልጠት ናብ ምስትውዓል ምስ ከደ እቲ ትፈልጦ ምስትውዓል ናብ ጥበብ ምስ ተቐየረ እቲ ጥበበኛ እያ ዝብል ድማ ከኣንስ ምክሪ ምስ ተቐበለ ሽዑ ስፋሕ ወንጌል ይመጽእ ዕረፍቲ ይመጽእ ብጉርምራም ዘበለ ነገር ይጠፍእ ክብርና ኣምላኽ ይኹን ክንጸልይና ነፍሲ ወከፍና ንርእስና እናመርመርና ሕጊ ካብ እግዚኣብሔር ተቐቢልና ኣለና ክንገብረሉ ዘለና ሕጊ ክነተግብረሉ ዘለና ስርዓት እግዚኣብሔር ብመንፈሱ ሎሚ መንፈስ ጥበብ መንፈስ ኣእምሮ መንፈስ ምክርን ሓይልን መንፈስ ፍልጠት እግዚኣብሔር ነፍሲ ወከፍና ክንጽልይና ወዲእና ኢና ኣምላኽ መስገን ኣብ ዘለናዮ ኮይና ሁላትና ክንጽልይና በዚ ቃል እዚ እናስተንተና ኣብ ልዕሊኡ ድማ መንፈስ እግዚኣብሔር መንፈስ ጥበብን ኣእምሮን መንፈስ ምክርን ሓይልን መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ ይብለና ቃል ኣምላኽ እዚ ነገር እዚ ኣብ ኩላትና ይዕረፍ ኣብ ምእመናን ይዕረፍ ኣምላኽ መስገን ኣብ ኣገልገልቲ ይዕረፍ ኣብ መዘምራን ይዕረፍ ኣብ ኣሸርስ ይዕረፍ ኣብ ኣገልገልቲ ይዕረፍ ኣብ ምእመናን ይዕረፍ በኢየሱስ ክርስቶስ ያው ስም ይዕረፍ ይብል ኣለኹ መንፈስ ጥበብ መንፈስ ምክሪ ይዕረፍ መንፈስ ጥበብ ይዕረፍ መንፈስ ምስትውዓል ይዕረፍ የስምፍተስ ፍርሃት እግዚኣብሔር ይዕረፍ እስኪ በዚ ነገር እዚ ክንጽልይና ኣምላኽ መስገን ነፍሲ ወከፍና ካብ ዘለና ሓፊልና ክንጽልይና እግዚኣብሔር እዚ መንፈስ እዚ ይደላ ኣለኹ መንፈስ ፍልጠት ይደላ ኣለኹ መንፈስ ምስትውዓል ይደላ ኣለኹ መንፈስ ኣእምሮ መንፈስ ጥበብ መንፈስ ምክሪ ኣባይ ክኸውን ይጽላ ኣለኹ ንብልና ኣምላኽ መስገን ሃሌሉያ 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 እግዚአብሔር ንመንፈስካ ንኃይልኻ ንኽብርኻ ንደላ ኣሎና እግዚአብሔር ገጽካ ንደላ ኣሎና እግዚአብሔር ገጽካ ንደላ ኣሎና እግዚአብሔር በዚ መዝሙር እዚ ክንዝምር ኢና እናዘመርና ድማ ኸ ክነስተንትን ኢና ቨሪ ስትሮንግ ዝኾነ ቃላት ረዚን ዝኾነ ቃላት ዘለዎ ኮይኑ ረኺብዮ ናይ ሓውና ዳንኤል መንግስቲ ኣብ መዝሙር እዩ ብኽብሪ ክወጾ ናይ ህይወት መንገዲ በሃውሪ ከይኣቱ ከም ዘይብሉ ልቢ ኢሉ
ካብዝ መጽእ ሓደጋ ነፍሰይ ክባልሃ ጎበዝ ንመንገዱ ዘንጽሃሉ ቃልካ ነፍሰይ ዕጣቕ ሓቂ ይኹን መቐነታ ኢሉ ምስቱ ዓለይ ኣዛይዶ ክቡር ካብ ሕሱር ፈለየ ኸለልዮ ረዚን ታሪኽ ሃኒፀ ንእስነት ክኸስቦ ዓለማዊ ተኽሊ ኾይነ ቤትካ ከየርክሶ ናይ ዘለዓለም ማሕደርካ ብቅድስና ክስልም በታእከይ መዓልቲ ስዒረ ደው ክብል ነፍሰይ ድርዕ ጽድቂ ተኸዲና ትቆም ኢሉ ጽቡቕ ገድሊ ተጋዲለ ነታ እምነተይ ሓሌ ምግሃትካ ኸፍቅር ምምላስካ ኸኸብር ንዘይተርፍ መንገዲ ከም ረብሓ ኽቆጥሮ ተረፍ ዕለታተይ ክሓልፎ በእምሮ ናይ ወንጌል ምድላው ዓሳእን ክወድዮ ሃሌሉያ ሃሌሉያ ብኽብሪ ክወጹ ናይ ህይወት መገዲ በሃውሪ ከይኣቱ ከም ዘይብሉ ልቢ ካብ ዝመጽእ ሓደጋ ነፍሰይ ክባልሃ ጎበዝ ንመንገዱ ዘንጽሃሉ ቃልካ ነፍሰይ ዕጣቕ ሓቂ ይኹን መቐነታ ጎበዝ ንመንገዱ ዘንጽሃሉ ቃልካ ነፍሰይ ዕጣቕ ሓቂ ይኹን መቐነታ ምስቱ ዓለይ ኣዛይድሁ ክቡር ካብ ሕሱር ፈሊኸለልዮ ምስቱ ዓለይ ኣዛይድሁ ክቡር ካብ ሕሱር ፈሊኸለልዮ ረዚን ታሪኽ ሃኒፀ ንእስነት ክኸስቦ ዓለማዊ ተኽሊ ኾይነ ቤትካ ኸየርክሶ ናይ ዘለዓለም ማሕደርካ ብቅድስና ክስልም በታእከይ መዓልቲ ስዒረ ደው ክብል ነፍሰይ ድርዕ ጽድቂ ተኸዲና ትቁም በታእከይ መዓልቲ ስዒረ ደው ክብል ነፍሰይ ድርዕ ጽድቂ ኮይና ትቁም ምስቱ ዓለይ ኣዛይዶ ክቡር ካብ ሕሱር ፈሊኸለልዮ ምስቱ ዓለይ ኣዛይዶ ክቡር ካብ ሕሱር ፈሊኸለልዮ ጽቡቕ ገድሊ ተጋዲለ ታ እምነተይ ሓሌ ምግሃድካ ከፍቅር ምምላስካ ክኸብር ዘይተርፍ መገዲ ከም ረብሓ ክቆጽሮ ተረፍ ዕለታተይ ክሓልፎ በእምሮ ናይ ወንጌል ምድላው ዓሳእን ክወድዮ ተረፍ ዕለታተይ ክሓልፎ በእምሮ ናይ ወንጌል ምድላው ዓሳእን ክወድዮ ምስቱ ዓለይ ኣዛይዶ ክቡር ካብ ሕሱር ፈሊኸለልዮ ምስቱ ዓለይ ኣዛይዶ ክቡር ካብ ሕሱር ፈሊኸለልዮ ረዚን ታሪኽ ሃኒፀ ንእስነት ክኸስቦ ዓለማዊ ተኽሊ ኾይነ ቤትካ ከየርክሶ ናይ ዘለዓለም ማሕደርካ ብቅድስና
ناخسل بتايكي معالتي سعيرة دو كبل نفسي درع صدقي تخدي نتقول بتايكي معالتي سعيرة دو كبل نفسي درع صدقي تخدي نتقول هاليلويا هاليلويا እግዚአብሔር ሕያዊው እግዚአብሔር ሕያዊው አማከልና እግዚአብሔር በመንፈሱ ሕያዊው እግዚአብሔር በመንፈሱ ሕያዊው ሃሌሉያ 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 እግዚአብሔር እቲ ንብ ግዚኡ መግብ ዝህብ እግዚአብሔር አማከልና እግዚአብሔር ሎም እግዚአብሔር በትዝመገበና መግቡ ገበርት ቃል ኩኑ ንርእስኹም እናጠበርኩም ሰማዕቲ ጥራይ አይትኹኑ ዝብል ሕያው ቃል ሎም እግዚአብሔር ናብ ትግባረ ስለዘስግረና እግዚአብሔር ክብር ይኹን ነው እግዚአብሔር ኣብ ትግባረ ስለዘስግረና እግዚአብሔር ክብር ይኹን ነው እግዚአብሔር ሕያዊው እግዚአብሔር ሕያዊው እግዚአብሔር ሕያዊው ጅሎሙን አማከልና ሕያዊው የስ እግዚአብሔር ሕያው ሃሌሉያ ሃሌሉያ ይደልልሁ እግዚአብሔር ተራይ ክጻወት እግዚአብሔር እቲ ዝተጸዋዕ ኩሉ ነገር ክነብር ዳዊት ግና በዘመኑ ንፍቃድ አምላኽ ምስ አገልገለ ዓረፈ ከም ተጻሕፈ ፍቃድ አምላኽ አገልግልና ክንዓርፍ እግዚአብሔር ተግባራቱ ኣብዛ ምድሪ እዚኣ ጌርና ክንሓልፍ እቲ ዝተፈጠርናሉ ዕላምና ጌርና ክንሓልፍ ሎሚ እግዚአብሔር ኣብ ቅድሜኻ ይእዘዝ ኣለኹ ንብለና ኣብ ቅድሜኻ ይእዘዝ ኣለኹ ኣብ ቅድሜኻ ይእዘዝ ኣለኹ ይእዘዝ ኣለኹ ይእዘዝ ኣለኹ ከም ምእመን ይእዘዝ ኣለኹ ከም አገልጋሊ ይእዘዝ ኣለኹ ከም ምእመን ይእዘዝ ኣለኹ ከም አገልጋሊ እስኪ እግዚአብሔር በተሰሃበና አገልግሎት እግዚአብሔር ሎሚ ትዝኾንኩ እግዚአብሔር እቲ ዝተጸዋዕ ኩሉ ነገር ክነብር ጎይታ እግዚአብሔር ካብ ትኽፉእ ዝኾነ ዓለማዊ ዝኾነ ሰይጣናዊ ዝኾነ ምድራዊ ዝኾነ ጥበብ ወጽእ በታናትካ ሰማያዊ ጥበብ ምግልጋል ክኾነለይ እግዚአብሔር ሎሚ መንፈስካ ውሽጥ ይሐድሶ ክንብለና መንፈስካ ውሽጥ ይሐድሶ መንፈስካ ውሽጥ ይሐድሶ حدث እግዚአብሔር እግዚአብሔር በዚህ መንፈስ ዝምነቀቃህ ይሆን በዚህ መንፈስ እግዚአብሔር መትንሳይ ይሆን በዚህ መንፈስ እግዚአብሔር መበርባር ይሆን በዚህ መንፈስ እግዚአብሔር መዕራ ይሆን በዚህ መንፈስ እግዚአብሔር ፈውስ ይሆን በዚህ ነገር እግዚአብሔር ፈውስ ይሆን እግዚአብሔር ፈውስ ይሆን እግዚአብሔር ፈውስ ይሆን እግዚአብሔር ፈውስ ይሆን እግዚአብሔር ዓለማው ተኽልን ነቅለለና እግዚአብሔር ስጋውነትን ነቅለለና እግዚአብሔር ስጋውነትን ነቅለለና እግዚአብሔር ቅድን ነቅለለና እግዚአብሔር ሻራን ነቅለለና እግዚአብሔር ሻራን ነቅለለና እግዚአብሔር ምፍለላይን ነቅለለና እግዚአብሔር ይነቀል በኢየሱስ ይነቀል በኢየሱስ ረዝግና ነተክላለና እግዚአብሔር ሰላም ነተክላለና እግዚአብሔር ምስምማዕ ነተክላለና እግዚአብሔር ዕረፍት ነተክላለና እግዚአብሔር ሰላም ይሁን እግዚአብሔር ዕረፍት ይሁን እግዚአብሔር ምስምማዕ ይሁን እግዚአብሔር ሰላም ይሁን እግዚአብሔር ፍቅሪ ይሁን እግዚአብሔር እትን ዓለም እንለየሉ እግዚአብሔር እንነግረሉ እግዚአብሔር እግዚአብሔር ደቀ መዛሙርቱ ካመሆናስ እግዚአብሔር አብዝ በምጭዳልና ይኮነን ዓለም ትፈልጥ እግዚአብሔር አብዝ በምዝራብና ይኮነትን ትፈልጥ እግዚአብሔር በብርሃንና እግዚአብሔር በፍቅርና ያሞ በይታ እግዚአብሔር እዚ ፍቅር እዚ ይውጻብላለሁ እዚ ፍቅር እዚ ይውጻብላለሁ እዚ ፍቅር እዚ ይገለጽ እግዚአብሔር እዚ ፍቅር ይገለጽ እግዚአብሔር ሎሚ ብርሃን ይሁን ብላለሁ ብርሃን ይሁን ብላለሁ እግዚአብሔር ብርሃን ናብ ጸልማት የብርህ ጸልማት ድመኽ አይ ሐዘን ከም ተጻሕፈ እግዚአብሔር ሎሚ ብርሃን ይሁን ብላለሁ እግዚአብሔር ናይ ፍልጠት ብርሃን ናይ ምስዋዓል ብርሃን ናይ ጥበብ ብርሃን ናይ ምኽሪ ብርሃን ኣብ ማእከልና እዚ ብርሃን እዚ ይኹን ኣብ ማእከልና እዚ ብርሃን እዚ ይኹን እግዚአብሔር ብርሃንና ደሚቕ ይውጻእ ሃሌሉያ ሃሌሉያ ክብርና አምላኽ ብቻ ይባረክ ሃሌሉያ ክብርና አምላኽ ይሁን ኢየሱስ ጎይታዩ ሃሌሉያ ምኽሪ ኣብ ዘይብሉ ህቃኔታት ከንቱ ይኸውን ብለና ናይ እግዚአብሔር ቃል ፕላንስ ኩሉ ዲዝራፕቲ ዝኸውን እግዚአብሔር ይመስገን አሜን ሃሌሉያ ኢየሱስ ጎይታዩ አሜን ዛዕባ ጎይታ ክዛረብ ከሎኻ ትጽሑፍ ትንቢት ክነግረና ከሎ ንሱ ግሩም መካር ይሎላ አሜን አሜን ደኽሰም
قروب مكار زخنا قويتها قال لنا فيل زي قبلنا نايسوات مخري فيل قبل خون كم ظهر يصنعنا يودق يخون قنا أملاخ مسكن مكار زخنا أملاخ الله نايزل على مخرخ أملاخ مسكن توقلي صنعت زمانات عاجز نبره مخر أملاك بمنفس غيرو قريت لنا لو እግዚአብሔር ይመስገን እስከ አምላክ ሃሌሉያ ሁሉ ጊዜ ግን ስትራይቭ ክንገብር ክንወስኽ ክንዓቢ ሓድሽ ነገር ክንቀበል يس كفوتات كوينا أملاك مسكن مخري ክንቀበል እዚ ክባህለና ጸኒሕ አምላክ ይመስገን ሃሌሉያ ኢየሱስ ጎይታ አሜን ደሓን በብዛሕ መኸርቲዩ ዝርከብ ይብልና እግዚአብሔር ቃል አሜን ሃሌሉያ ክብርን ጎይታ ይሁን ሃሌሉያ نزمعدنا أملاك نبارخو نتي زمرحنا أملاك نبارخو نتي كل جزء برهان زبنا أملاك نبارخو يسوع كريستوس ياوشم لازم برنا قال نمسكنا كلنا بو يا بيرابوس لازم برنا ناي برخت معالت تمسك برجس منفسك أمانغنا أني حلو بزي رفض زي يتصلي الله وجيتا بشم يسوع كريستوس إنه أبتلق لكتا أبكرنا من جدي دو إلو زلسم تاخ وسن تاخ بالزبله ويتا لومي بيسوع كريستوس مخرخاي كفتلو مستوعلي كفتلو يا بيراب بنات كام ملكوتاو زخنه طبب كام بنات كام ملكوتاو زخنه منغدي يا بيراب نو مرحيت قبل بشم يسوع كريستوس اصلي الله مخر مقبال كونلو بكريستوس يسوع سم اصلي الله كاب صلغلكتا موصع كونلو اصلي الله كاب قرانا أمن قد خاخت أتوا بشم يسوع كريستوس اصلي الله أبا حدكوا سنكلكل زبل كيه الله مانغونا يس ولا الزبلنا أبرخ أدلت له تبع صاحب الله بشم يسوع كريستوس مصنع يخون بكريستوس يسوع مقنع يخون نه أبا بس عزي استفعل عليه مخنيات برجلو أملاخ الله مسايز بله بشم يسوع كريستوس صغايا ويخ نسخة هياويها نابطلت الشجرات تقلب يخاب يسوع كريستوس أما لايف دمتي كتد هيلهم بشم يسوع كريستوس نصلي الله أنا هياوي كتب لك جابي ربه نعيرو تنكني نجار الله كتب عيرو سأن النجار الله كتب بيسوع كريستوس نبخنا معقوب علينا أي دمتها مقالة حبل بام كده ناي مخرها نجار مستوعل كخول بشم يسوع كريستوس نصلي علينا yes thank you لذا قلقلنا منفس كاتمسكن لذا قلقلنا باريا كاتمسكن يا بيرابو برقص تردينا هنا منفس كادقيفنا بجزء أرسل دوم كبل خليلا كم يخدوم بالنا خبا خاي متمسكن زي بقى حتى كوخن قبرين خلينا مود خامنا فريدنا نبخا نتأمت علينا يعني نبخا تأمت على الوقت يا بيرابو بشم يسوع كريستوس نو أبصل متى نازل بلا خلو نو تبى بتقول له تطلو نتخيل استحفرن كل بلكس زب أملاك يلوم منه هو هبون الكنا لخا أبغى مستحفار سلزي اللي تمسكن أبغى صباح زبها النجار اللي نمو تمسكن بيسوع كريستوس سم لومي مخفات قال كاس دخانه مخفات قال كاس لزبره تمسكن مخفات طبب كاس جابي ربو نب تجبر سلزدف تمسكن بيسوع كريستوس نبغى متينا لنا نبغى تمعقبنا لنا صباح ناتك أقويدا مزل معتات ناتك أقويدا بكريستوس يسوع نصلي علينا آمين هاللويا يسوع قويدا آمين روحاتكم حزب أملاك تباركوا تاوكم وصاحكم يبارك تقبل داوكم زبل يبارك حساب لبكم قالات أفكم يبارك بيسوع كريستوس باركوا إدكم زنبركم لزبل خليقنا يسلت يا بير بمخرو بحسابه بتوابه بفلتاته يملأكم شم يسوع كريستوس نو بحدا نجر كواتواب سيمكم سنكلكل كيدولو لومي معتع يخون لكم لو بزي مستحفار نايك جابير نجر يفسس لكم كريستوس يسوع باركم بروحاتكم كم زجيرهم قالاتي يمبرو أنا أخبار خير زبالة أملاح بركته وعبد عليكم أمبير آمين سلام نبيتكم كيدو باركوا